7 ኢና ዘለና። እቲ ርእስና ድማ ህዱእ ዕለታዊ ናይ ጽምዋ ግዜ፣ ከመይ ጌርና ምስ ጎይታ ናይ ጽምዋ ግዜ ክህልወና ከም ዝግባእ፣ ወደ መዝሙር ዝኾነ ዘበለ ኩሉ ድማ ምስ ጎይታ ግዜ ዝወስድ፣ ከምቲ መጀመርታ ክንጅምር ከለና ዝነበርናዮ፣ እቶም 12 ገይሩ ዝሓረዮም እንታይ ኮኑ? ቅድም እንታይ ኮኑ? ምስኡ ምእንቲ ክኾኑ። ስለዚ ወደ መዝሙር ማለት ምስ ጎይታ ግዜ ምሕላፍ፣ ናይ ጽምዋ ግዜ ምህላው ምስ ጎይታ እዩ ማለት እዩ። ሕዳ ምስኡ ከይኮንካ ጎይታ ድማ እንታይ ክትገብር? ክትልኣኽ ኣይትኽእልን ኢኻ። ስለዚ ቅድሚ ኩሉ ወደ መዝሙር ምዃን ዝሓተና እንታይ እዩ? ምስኡ ክንኮን፣ ምስኡ ግዜ ከነሕልፍ። ከምቲ ልክዕ ወለዲ ንደቆም እንታይ ክኾኑ ዝደልይዎም? ምስኦም ግዜ ክሕልፉ፣ ምስኦም ክዘራረቡ፣ ፌሎሺፕ ክህልዎም ዝደልዩ፣ ከምኡ ድማ ናይ ሰማይ ኣቦና ድማ ንዓና ከምኡ ክንኮን እዩ ዝደልየና ማለት እዩ። ገለ ከድልየና ወይ ድማ ክደኸና ጥራሕ ዘይኮነስ ምስኡ ክንኮን፣ ምስኡ ፍቕርና ክንገልጸሉ፣ እሱ ድማ ሓሳቡ ከካፍለና፣ ስለዚ ምስኡ ክንከውን ቅድም እዩ ጎይታ ዝደልየና ማለት እዩ። ስለዚ ን3 ዓመት ምሉእ ደቀ መዛሙርቲ ድማ እንታይ ከም ዝኾኑ፣ ምስኡ እንታይ ኮይኖም እዮም? ኮይኖም እዮም። ዳሕራይ ድማ ምብቆሩ ድማ ክልእኾም ከም ዝጀመረ ንርኢ ማለት። ስለዚ ቀዳማይ ሓሳብና እንታይ? ምስ ጎይታ ምዃን። ስለዚ ህዱእ ዝኾነ ዕለታዊ፣ ምስ ጎይታ ምዃን ማለት ድማ ናይ ዕለታዊ ናብራ እዩ። ዕለታዊ፣ መዓልታዊ ምስ ጎይታ ናይ ጽምዋ ግዜ ነፍሲ ወከፍ ብውልቅና ክህልወና ከም ዝግባእ ማለት። መጀመርታ ዝኾነና ሓሳብ፣ ናብ ሉቃስ ምዕራፍ 10 እንተ ደኣ ኬድና፣ ገለ ሓሳብ ካብኡ ክንወስድ ኢና። ሉቃስ ምዕራፍ 10 ካብ 38፣ ብዛዕባ ናይ ማርታን ማርያን እዩ ዝዛረበና። ክኸዱ ከለዉ ድማ ኮነ፣ ንሱ ሓንቲ ዓዲ ኣተወ፣ ማርታ ዝስማ ሓንቲ ሰበይቲ ከኣ ኣብ ቤታ ተቐበለቶ። ማርያም እትበሃል ሓፍቲ ድማ ነበረታ። ንሳ ኸኣ ካብ ዘረብኡ ክትሰምዕ ኣብ ጥቓ እግሪ የሱስ ተቐሚጣ ነበረት። ማርታ ግና ብዙሕ ምግልጋል ትጽዕር ነበረት። ደው ኢላ ኸኣ፣ "ጎይታይ፣ ሓብተይ ሓዲጋትኒ፣ በይነይ ከገልግል ዶ ግዲ የብልካን ኢኻ? እምበርከ ክትድግፈኒ ንገራ" በለቶ። የሱስ ድማ፣ "ማርታ፣ ማርታ፣ ብዙሕ ነገር ትጭነቒን ትጉሂን ኣለኺ፣ እቲ ዘድሊ ግና ሓደ ጥራይ እዩ። ማርያምስ ካብኣ ዘይውሰድ ጽቡቕ ግደ ሓርያ ኣላ።" እቲ ዘድሊ እንታይ እዩ? ሓደ ነገር እዩ። ስለዚ ዘድሊ ሓደ ነገር እዩ ክብል እንከሎ፣ ብዙሕ ነገር ጽቡቕ ነገር ከም ዘሎ ክንስሕቶ ይግባኣና። ሕጂ ማርታ ትገብሮ ዘላ ብዙሕ ጽቡቕ ነገር እዩ፣ ሓቂ። ማርታ እንተ ዘየላሲ ንየሱስ መን መግቢ ከቕርበሉ? ዲያቆናት ተዘየለዉ፣ ኣጋይሽ ዝቕበሉ ቸርች ተዘየለዉሲ እንታይ ትርጉሙ? ሓቂ። ናይ ማርታ ዕዮ ኣይኮነን ዝቃወሞ ዘሎ፣ ግን እቲ ቀዳማይ ቦታ ኣብ ቀዳማይ ስፍራ ድማ ክህሉ ኣለዎ ማለት፣ ቀዳማይ ቀዳማይ ቦታ ክሕዝ ኣለዎ ማለት እዩ። ስለዚ ማርታ ብዙሕ ክትጭነቕ ክትጎይ እንከላ፣ ቅድም ክትገብሮ ዝግብኣካ ነገራት ኣብ ቅድሚኹም ወፂኤ ሰቢኸ፣ ኣብ ቅድሚ ጎይታ ምንም ህይወት ተዘይብለይ እንታይ ትርጉሙ? ሓቂ፣ እቲ ምግልጋል ኣይኮነን ዝጽላእ ዘሎ፣ ቅድሚኡ ግና ምስ ጎይታ ዘለካ ሕብረት ይዓቢ ማለት፣ ምስኡ ምዃን ይዓቢ ካብቲ ንጎይታ ኢልካ ትገብሮ ዕዮ ማለት። ስለዚ ካብቲ ጎይታ ከምዚ ኣገልጊለ ትብሎሲ፣ ምስ ጎይታ ኮንካ ዲኻ ትዓዮ ዘለኻ፣ እቲ ቅድም ትሕቶ ዝመጽእ ማለት። ስለዚ ነቲ ዕዮ ናይ ማርታ ኣይኮነን ዝቃወሞ ዘሎ፣ እንታይ ደኣ ኣብቲ ጎይታ ክዛረበሉ ዝግባእ ግን ንዕኡ ጽን ምባል ኢና ኣምላኽ እንደ ዘብሎ። ስለዚ ማርታ ብሓጎስ ተቐቢላ ወይ ንመኽሰብ ኢላ እውን ኣይኮነትን ትገብር ዘላ፣ ካብ ልባ እያ ንኣምላኽ ተገልግሎ ዘላ። ማርታ እውን ልቢ ማርታ ኣበይ ይርከብ? ሓቂ፣ ልቢ ማርታ እውን ኣድላይ እዩ። ቸርች እንድሕር ደኣ ረሲሑ ዘጽሪ ሰብ ተዘየለ፣ ሓደ ሰብ ይኹን፣ ኩላትና ሰቢኽና ጥራሕ እንኸይድ ነርና፣ እሳ ቸርች እንታይ ምመሰለት ነይራ? ሓቂ፣ ኩሉ የድሊ እዩ። ግን ኣብቲ ናይ ውሽጢ፣ ኣብቲ ናይ ውልቂ ህይወትና ከመይ ይመስል? ጎይታ ዝህቦ፣ ጎይታ ዝነዶ ህይወትከ እንታይ ይመስል? ኢና ክንሪኦ ማለት እዩ። ስለዚ የሱስ ክምህር እንከሎ እንታይ ኢና ንርኢ ዘለና ኣብዚ? ኣብ ምዕራፍ 10 ናይ ያዕቆብ ምስ ኣብ ዮሃንስ እውን ተጠቒስልና ዘሎ፣ የሱስ ክዛረብ ክሰብኽ ምስ ጀመረ፣ የሱስ ኣብ ዝዛረበሉ እዋን ግን እንታይ ትገብር? ዕዮ ጥራሕ እኹል ከም ዘይኮነ፣ ኣገልግሎት ጥራሕ እኹል ከም ዘይኮነ፣ እንታይ ደኣ ድምፂ ጎይታ ሰሚዕካ ምግልጋል፣ ድምፂ ጎይታ ሰሚዕካ ምኻድ እዩ ዝበልጽ። ስለዚ ኣብቲ ቀዳማይ ስፍራ ክንህሉ እዩ ጎይታ ዝደልየና። እንድሕር ደኣ ማርያም ርኢናያ፣ ሰለስተ ሳዕ እንተ ርኢና ኣብ ጎይታ ኮይና ኢና ንሪኣ ማለት እዩ። ሰለስተ ሳዕ ኣብ ዮሃንስ ምዕራፍ 10 ድማ እንተ ርኢና፣ 11 እንተ ርኢና፣ የሱስ ኣልኣዛር ሞይቱ ምስ ሰምዐ፣ ምስ መጸ ናብ ቤታንያ፣ ሽዑ እንታይ ኮይኑ? ማርያም ድማ ኣብታ የሱስ ዘለዋ ስፍራ መጺኣ ምስ ረኣየቶ ኣብ እግሩ ተደፊኣ፣ "ጎይታይ፣ ኣብዚ እንተትነብርሲ ግደ ሓወይ ዶ ኣይምሞተን ነይሩ?" ኢላ ትሓቶ ከላ ንርኢ። ኣብ ምዕራፍ 12 ድማ ድሕሪ ንኣልኣዛር ምትንስኡ ድማ ልክዕ ማርያም ድማ ካብ ሓደ ነጥሪ ብዙሕ ዝዋግኡ ጥሩይ ቅብኢ፣ ጽሩይ ናርዶስ ወሲዳ ብኡ ኸኣ ኣእጋር የሱስ ለኸየቶ። ብጸጉሪ ርእሳ ድማ ደረዘቶ። እታ ቤት መቕደስ ከዓ ብመኣዛ ቤተ ቅዱስ ቅብኢ መለአት ይብለና። ስለዚ ሰለስተ ሳዕ ኣብዚ ማርያም ክትረአ እንከላ ኣብ እግሪ ጎይታ እያ ነይራ። እንታይ እዩ ዘርእየና? እግሪ ጎይታ ምዃንስ እንታይ ምልክት እዩ ዘርእየና እንተ ደኣ ኢልና፣ ንጎይታ ማዕረ ክንደይ ከም ተፍቅሮ እዩ ዘርእየና። ንማሕበር ኤፌሶን ከዓ እንታይ ኢልዋ? እዚ ኩሉ ዕዮታታ ጻዕራ ኩሉ ንኢድዋ ሓቂ ኣብ ራእይ ዮሃንስ። ግናኸ እቲ ቀዳመይቲ ፍቕሪ እንታይ ጌርክያ? ሓዲግክያ ኢኺ፣ ምናልባት ተመልሰ ዘይኮይኑ ቀንዴል ካባኺ እንታይ ክገብሮ እየ? ከዝብሎ እየ። ስለዚ እግዚኣብሔር ነቲ ዕዮ ኣይኮነን ዝቃወሞ ዘሎ፣ ነቲ ኣገልግሎት ኣይኮነን፣ ነቲ ጻዕሪ ኣይኮነን ዝቃወሞ ዘሎ፣ ግን እንታይ ደኣ? እቲ ቀዳማይ ነገር እንታይ ክመጽእ ኣለዎ? ፍቕሪ። ስለዚ ኣብ እግሪ ጎይታ ኮይና ተደፊኣ፣ ቅዱስ ቅብኢ ጌራ ክትለኽዮ እንከላ ኣእጋሩ፣ ኣብ ትሕቲ ጎይታ ኮይና ጎይታይ ክትብሎ እንከላ እንታይ እዩ ዘርእየና? ንጎይታ ማዕረ ክንደይ ከም ተፍቅሮ፣ ማዕረ ክንደይ ከም ትፈትዎ፣ ተፍቅሮ ጥራሕ ዘይኮነስ ከዓ ማዕረ ክንደይ ከም ትእዘዞ ማለት እዩ። ሳብሚት ድማ ማዕረ ክንደይ ንጎይታ ከም ትገብር እዩ ዘርእየና ማለት እዩ። ስለዚ ጎይታ ልዕሊ ኩሉ ንገብሮ ነገር እንታይ ዝደልየና? ቅድሚ ኩሉ ድምፁ ክንሰምዕ፣ ቃሉ ክንሰምዕ፣ ንዕኡ ድማ ክንእዘዝ። እዚ ኩሉ ምስ ኮነ ሽዑ ንጎይታ ቅድም ኢና ነገልግል። ጳውሎስ ከም ሓቂ ቅድም ንጎይታ፣ ዳሕራይ ድማ ንዓኻትኩም። ስለዚ ቅድሚ ኩሉ ነገልግሎ ኣገልግሎትና ንመን እዩ? ንጎይታ እዩ ቅድም። እዚ ንጎይታ ምስ ኣገልገልና ኢና ንመን ነገልግል? ንሰባት ድማ ነገልግል። ስለዚ ንጎይታ ከየገልገልካ፣ ንጎይታ ከየፍቀርካ ከምኡ ልብኻ ትገብሮ ጻዕሪ ዘበለ ኩሉ እንታይ ዝኾነ ኣብ መወዳእታ? ከንቱ እዩ ዝኸውን። ስለዚ ሓደ እኳ ኩሉ ናይ ማርያም ሕልፍ ዘብሎ እንታይ? ንጎይታ ተፍቅሮ እያ። ስለዚ ካብቲ ዕለታዊ ምጽላይና ምንባብና ንባዕሉ ሕጊ ኮይኑና ዘይኮና ንገብሮ ናይ እንታይ መግለጺና እዩ? ንጎይታ ዘለና ፍቕሪ መግለጺ እዩ። ክብሪ ንኣምላኽ ይኹን። ንጎይታ ስለ ነፍቅሮ ኢና እንታይ ንገብር? እቲ በኹሪ ነገርና ንጎይታ ንስውኣሉ፣ እቲ ዝበለጸ ነገርና ንጎይታ ንገብረሉ። እታ ቅዱስ ቅብኢ፣ እታ ምዕራፍ 8 ዘለካ እንታይ ገይራ? እታ ናይ ሓንቲ ዝነበረት እታ ቅዱስ ቅብኢ ኣምጺኣሲ ኣብ እግሩ ተሰይራታ። እሳ ጥራሕ እኳ ዘላታ። እሳ ተሰይራታ። ንምንታይ ሰይራታ? ንጎይታ ስለ ተፍቅሮ። ክብሪ ንኣምላኽ። ስለዚ ንጎይታ እቲ ዝበለጸ ነገርካ ኢኻ ትስውኣሉ ማለት እዩ። ስለዚ ኣብ ትሕቲ ጎይታ እውን ትንብርከኽ ምባልሲ እንታይ ዘርእየና? ማዕረ ክንደይ ንጎይታ ከም ተፍቅሮ። ብጨጉሪ ርእሳ ከምዚ ገይራ እግሩ ክትውልሎሲ ማዕረ ክንደይ ርእሳ ከም ዘዋረደት እዩ ዘርእየና ማለት እዩ። ጎይታ ከዚኣ እዩ ዝደሊ። ልዕሊ ማንም ነገር ንጎይታ ክነፍቅሮ እዩ ዝጸውዐና። ክብሪ ንኣምላኽ። ስለዚ ኣምላኽ ዕላምኡ እንታይ እዩ ድማ ክንፈልጥ ከኣ የድልየና ማለት እዩ። እንተ ደኣ ርኢናሲ፣ ኣምላኽ ንኣዳም ክፈጥሮ እንከሎ እንታይ ክገብር እዩ ፈጢርዎ ኣምላኽ ንኣዳም? ኣምላኽሲ ሓደ ምሁር ዓቢ ነገር ክምህር ኣይኮነን ፈጢርዎ፣ ወይ ድማ ኣገልጋሊ ክኸውን ኣይኮነን ፈጢርዎ ካብ መጀመርታ። እምበር ኣገልጋሊ ተዝደሊ ነይሩ ኣምላኽ ኣሽሕ ግዜ ኣላፍ ሚልዮናት ዝኾኑ መላእኽቲ ኣለዎ ንእግዚኣብሔር ዘገልግልዎ፣ ለይትን መዓልትን ዝዝምሩ፣ ለይትን መዓልትን ዝስውሩ መላእኽቲ ኣለዎ እግዚኣብሔር። ግን እግዚኣብሔር ኣምላኽ እንታይ ደልዩ? ሓደ ከም መልክዑ ከም ምስሉን ሰብ ምስ ፈጠረ፣ ምስኡ ዝሓብር፣ ከምቲ ጳውሎስ እውን ንሕና መዓይይቲ ኣምላኽ፣ ሓሳብ ኣምላኽ፣ እግዚኣብሔር ምሳና ሕብረት ዝገብረሉ ሰብ እዩ ደልዩ። ንዕኡ ዝመስል። ከምቲ ሰብኣይ ምስ ፈጠረ ንሰበይቲ፣ ሰብኣይ በይኑ ክነብር ጽቡቕ ኣይኮነን፣ ንዕኡ ትመስል ደጋፊ ግበረሉ ዝብለና፣ ኣምላኽ ድማ ብመልክዑን ከም ምስሉን፣ ኣምላኽ ምስኡ ክሓብር ዝደሊ ሰብ እዩ ፈጢሩ። ክብሪ ንኣምላኽ ይኹን። ስለዚ እንታይ እዩ ኣምላኽ ዕላምኡ? ፌሎሺፕ ክንገብር ምስኡ፣ ምስኡ ሕብረት ክንገብር እዩ እግዚኣብሔር ንኣዳም ፈጢርዎ ካብ መጀመርቱ። እምበር ክሰርሕ ክዓይ እውን ኣይኮነን። ምስኡ ሕብረት ምስ ገበረ ግና ንምድሪ ድማ ክዓያን ክሕልዋን ድማ ገይርዎ ማለት እዩ። እንተ ደኣ ርኢናዮ ንኣዳም ንባዕሉ ክፈጥሮ እንከሎ ኣብ ምንታይ መዓልቲ ፈጢርዎ? ሻድሸይቲ መዓልቲ ፈጢርዎ፣ ሓቂ? ኩሉ ሰሪሑ ወዲኡ ሻድሸይቲ መዓልቲ ኣዳም ኢሉ ፈጢሩ፣ ሰብ ፈጢሩ ማለት እዩ። ሽዑ ሻብዐይቲ መዓልቲ ድማ ናብ ዕረፍቲ ኣትዩ ተኺሉ ማለት እዩ። ስለዚ ናይ ሰብ፣ ናይ ኣምላኽ ዕላማ ኣብ ኣዳም እንታይ ነይሩ እንተ ደኣ ኢልና፣ ኣዳም ክሰርሕ ክዓይ ብዙሕ ነገር ክገብር ዘይኮነ፣ ቅድሚ ኩሉ ምስ ጎይታ ክዓርፍ፣ ምስ ጎይታ ሕብረት ክህልዎ፣ ምስ ጎይታ ፌሎሺፕ ክህልዎ እዩ ፈጢሩ። ክብሪ ንኣምላኽ። ስለዚ ኣስዋይ ድማ ኣብ ቀዳመይቲ መዓልቲ ዝሰርሕ ነይሩ፣ እንታይ ንገር ነይሩ? ኩሉ ስራሕ ኩሉ ምስ ኣምላኽ ጣዋ ተባህለ ነይሩ ማለት እዩ። ግን ኣምላኽ ድማ ምን ዝረኢና? ቅድም ህድእ ክንብል፣ ቅድም ቃሉ ክንሰምዕ፣ ቅድም ድምፁ ክንሰምዕ፣ ቅድም ምስኡ ሕብረት ክንገብር፣ ንኣምላኽ ክንፈልጦ ብውሽጥና እዩ ኣምላኽ ዝደልየና። ክብሪ ንኣምላኽ ይኹን። ዳሕራይ ድማ ናብ ዕዮ ንመጽእ ማለት። ስለዚ ክንሃድእ፣ ድምፁ ምስማዕ ልዕሊ ማንም ነገር ክንገብሮ ይግባኣና። ከነለልዮ፣ ክንፈልጦ ንጎይታ ይገብረና ማለት እዩ። ቃሉ ዘይሰምዕ እንድሕር ደኣ ኮይኑ፣ ንኣምላኽ ዘይሰምዕ እንድሕር ደኣ ኮይኑ፣ ንኣምላኽ ክፈልጦ ኣይክእልን። ስለዚ ንኣምላኽ ክንፈልጠሉ ካብቲ ሓደ መንገዲ እንታይ እዩ? ምስ ጎይታ ሕብረት ብምግባር ቃሉ ምስማዕ እዩ። ሳሙኤል ንሳኦል ክዛረቦ ከሎ እንታይ ኢሉ ክግስጾ ከሎ፣ ንእግዚኣብሔር ምስማዕ ካብ መስዋእቲ፣ ጸን ምባል ድማ ካብ ስብሒ ደኣ ወዶ ኣይበልጽን። ስለዚ እግዚኣብሔር ዝህቦ እንታይ እዩ እንተ ደኣ ኢልና፣ ምስማዕ ካብ መስዋእቲ ይበልጽ። ምስማዕ ማለት ምእዛዝ ማለት። ጽን ምባል ድማ ካብ ስሕል ዓው። ጽን ምባል ድምፂ ጎይታ ምስማዕ። ቀዳማይ ሳሙኤል ምዕራፍ 15:22 ኣሎ። ስለዚ ልዕሊ ኩሉ ኣምላኽ ዝርእዮ ነገር፣ ልዕሊ ማንም ናትና ነገር ንገብሮ ነገር፣ ከምዚ ገይረ፣ ከምዚ ገይረ ንብሎ ነገራት ኣምላኽ ዝብሎ፣ ኣምላኽ ዝደልዮ ሓደ ነገር እዩ፣ ምስማዕ። ኣብ መክብብ ድማ እንታይ ኢሉ? ካብ ዓያሱ መስዋዕቲ ሕርሲ ክትሰምዕ ምቕራብ ደኣ ይሓይሽ እዩ። ካብ ናይ ዓያሱ መስዋዕቲ ሕርሲ ክትሰምዕ ምቕራብ ደኣ ይሓይሽ። መክብብ ምዕራፍ 5 ቁፅሪ 1 ማለት። እዚ ካብ ብዙሕ መስዋዕቲ ክትሰምዕ ኢልካ ናብ ጎይታ ምቕራብ ይሓይሽ፣ ይበልፅ። ጎይታ እሱ ይባህ ዝብሎ። ምኽንያቱ ጎይታ ማዕረ ክንደይ ከም ተፍቅሮ፣ ማዕረ ክንደይ ከም ተኽብሮ፣ ማዕረ ክንደይ ሓለፋ ኩሉ ከም ትደልዮ ትገልፀሉ ምስኡ ግዜ ክትሕልፎም ከለኻ እዩ። ደቅና ወይ ድማ ደቅኹም እቶም ዝወለድኩም ማለት እዩ። ደቅኹም ምሳኹም ክዕልሉ ከለዉ፣ ኩሉ እንትኖም ክካፍልኹም ከለዉ፣ ማዕረ ክንደይ ደስ ዝብሎ ሰብ ከም ወለዲ ኮንኩም ክትሪእዎ ከለኹም ማለት እዩ። ሓቂ ውሉድካ ከከድልዮም ከሎ ተዝመጻካ ነይሩ፣ ገለ ነገር ክትገድሎ ከላ ጥራሕ መጺኡ፣ እዚኣ ጎዲላት፣ እዚኣ ኮይነ ዝብለካ እንተ ኮይኑ ወድኻ ግን በርዶ ኮነ ኣየፍቅረኒ እዩ ዝብለካ። ሓቂ ንዓይ ዝፍቅሩስ ኣለዎ ዶ ንምዃኑ? ልክዕ ኣምላኽ ድማ ንዓና ከምኡ። እ? ተግልጣ ትመጽኦ እንድሕር ኮንካ፣ ገለ ደሊኻ ጥራሕ እንድሕር ትመጽኦ ኮንካ፣ ከክጎሕደካ ከሎ ትመጽኦ እንድሕር ኮንካ፣ ከም ዝሃበኒ ጥራሕ ትብል እንድሕር ትመጽኦ ኮንካ፣ ጎይታ እንታይ ዝብለካ? እምበር ዶ ኮነ ኣየፍቅረኒ? እምበር ዶ ንዓይስ የፍቅረኒ፣ ከም ወላዲስ የፍቅረኒ? The same thing ማለት፣ ከምቲ ንሕና ንደቅና ንደልዮ፣ ከምኡ ድማ ኣምላኽ ንዓና ከምኡ ዝደልየና። ብለና ኣምላኽ። ስለዚ ካብ ኩሉ ሓለፋ ኩሉ እንታይ እዩ ጎይታ ዝደልዮ? ክንሰምዖ፣ ክንእዘዞ እዩ ዝደልዮ ማለት እዩ። ስለዚ ምኽንያቱ እዚ ናይ ፍቕሪ መለለዪ ስለ ዝኾነ። ስለዚ ስለምንታይ እዩ ዕለታዊ ዝኾነ፣ ህሉው ዝኾነ ዕለታዊ ናይ ጽምዋ ግዜ ዘድልየና እንተ ኢልና፣ ንኣምላኽ ፍቕርና ምእንቲ ክንገልጸሉ፣ ምስኡ ድማ ሕብረት ምእንቲ ክንገብር እዩ። ስለዚ ኣብ ናይ ጽምዋ ግዜ ኢኻ እግዚኣብሔር እንታይ ዝገብር? ዝርከብ ማለት እዩ። ክብሪ ንኣምላኽ። ስለዚ ሓደ ካብቲ እግዚኣብሔር ዝርከበሉ መንገዲ እንታይ እዩ? ብኸመይ እዩ ዝርከብ እግዚኣብሔር እንተ ኢልና ድማ ብቓሉ ይርከብ እዩ እግዚኣብሔር። መንፈሳዊ ምግቢ ካብኡ ምርካብ። ኣብ ሉቃስ ምዕራፍ 4 እንታይ ኢልና ኣሎ? ሰብ ካብ ኣፍ ኣምላኽ ዝወፅእ ቃል እምበር ብእንጌራ ጥራሕ እንታይ ይገብርኒ? ኣይነብርን እዩ። እዚ እንጌራ ጥራሕ እንታይ እዩ? እንጌራ ጥራሕ ሰብ ክገብሮ ኣይክእልን፣ ከንብሮ ኣይክእልን፣ ምስ ኣምላኽ ፌሎሺፕ ከግብሮ ኣይክእልን፣ ህያው ኮይኑ ክነብር ኣይክእልን። ስለዚ እግዚኣብሔር እንታይ እዩ? እዚ ከዓ ማና እዩ። ሓቂ ደቂ እስራኤል ዓንተ ይሁን ኣብ ዘዳግም ምዕራፍ 8 ሲ፣ ከምኡ ኢሎም፣ በቃ ንኹሉ ኣጥፊኡ ሳይገርስ ኣቦታቶም ዘይረኽብዎ ማና ድማ ሂቦም ማለት እዩ። ሰብ ብማና ኣብ በረኻ ብኡ ጥራሕ ክነብር ዝኽእል ማለት እዩ። እዛ ምድሪ እዚኣ ድማ በረኻ እያ እሞ፣ ኣብ በረኻ ኢና ንነብር ዘለና እሞ፣ ብክርስቶስ ኢና ክንነብር ንኽእል ማለት እዩ። ስለዚ ብጎይታ ፌሎሺፕ ብምግባር ኢና ንጎይታ እንታይ ክንገብሮ ንኽእል? ክንረኽቦ ንኽእል፣ ምስ ኣምላኽ ሕብረት ንገብር ማለት እዩ። ኣብ ዮሃንስ ምዕራፍ 6 ድማ እንታይ እዩ? ኣነ እንጌራ ህይወት እየ ምስ በሎ፣ ከምቲ ኣነ ስለ ኣቦ ብህይወት ዝነብር ዘለኹ፣ እቲ ዝበልዓኒ ድማ እንታይ ክገብር? ስለይ ብህይወት ክነብር እዩ ኢሉ ማለት እዩ። ስለዚ፣ ምስ ኣምላኽ ሕብረት ዘግብረና እንታይ እዩ? ቃሉ እዩ። ማና እንታይ ተገሊጹ ኣሎ? ኣነ ካብ ሰማይ ዝወረደ እንጌራ ህይወት እየ ክብል ከሎ ጎይታ የሱስ ክርስቶስ፣ እቲ ናይ ሓቂ ማና ኣነ እየ ዝብል ዘሎ ማለት እዩ። ማና ማለት ምስ ኣምላኽ ሕብረት ዘግብረካ ማለት። ነቲ ማና እናበልዑ እንታይ ይገብሩ ነይሮም? ንኣምላኽ ክዝክርዎ ይገብሩ ነይሮም። ሕጂ ድማ ኣብ ሓድሽ ኪዳን ድማ ብቓሉ እንታይ ንገብር? ምስ ኣምላኽ ሕብረት ንገብር። ክብሪ ንኣምላኽ። ንኣብነት ብሓጺሩ ክርዳእና ሲ፣ ኣነ ዝበላዕክዎ መግቢ ሲ፣ ኣነ ሓቂ፣ ኣነ እንታይ ዝበላዕክዎ መግቢ ሓቂ? ዝበላዕክዎ መግቢ ሕጂ ቤሎ ንስኻትኩም ከምኡ። ሓቂ ዶ? ክርስቶስ ድማ ልክዕ ከምኡ እዩ። ከምቲ ኣነ ስለ ኣቦ ዘለኹ፣ እቲ ዝበልዓኒ ድማ ስለ ብህይወት ክነብር። እቲ ዝገብሮ ዘበለ ህይወት ኩሉ እንታይ ትገብር? እናተገልጸ፣ እናተገልጸ ይመጽእ ማለት እዩ። እቲ ዝበላዕክዎ መግቢ ሕጂ ኣነ ሎም ቆሪሰ የሎ ሓቂ። ዝበላዕክዎ መግቢ ሳብ ያለ ኣነ ኮይነ ሓቂ። እቲ መግቢ ኣነ እየ። ክብሪ ንኣምላኽ። ስለዚ ክርስቶስ ከዓ ንክርስቶስ ክንበልዖ ከለና ንክርስቶስ እንታይ ይገብር? ኣባና ይግለጽ። ንሱ እታ ህይወት ድማ ኣባና ማኒፌስት እናኾነ ትኸውን፣ እናተገልጸ ትመጽእ ማለት እዩ። ክብሪ ንኣምላኽ። ስለዚ ምስ ኣምላኽ ክንሓብር ዝገብረና ቃል እዩ። እዚ ኩሉ ሰዓት ብእንጌራ ጥራሕ ክንነብር ከም ዘይንነብር ክንርድኦ ይግባኣና። ካልኣይ ከዓ እታ ህይወት ክርስቶስ ድማ ኣባና እናዓበየት እናተገልጸት እናተገልጸት ትመጽእ ድማ ብቓሉ እዩ። 40 ዓመት ሙሉእ እግዚኣብሔር ብተኣምር ዘምህሮም እንታይ እዩ? ማና ካብ ሰማይ እናሃበ እዩ። ስለዚ እታ ህይወት ኣምላኽ ድማ ብማና እያ ትግለጽ። ካልእ እንታይ እዩ ዝገብር እንተ ኢልና፣ መንፈስና ድማ ይሕድስ እዩ። ኣምላኽ ኣብ ምንታይ እዩ ዝርከብ? ጥራይ ናብ ቀዳማይ ነገስት እንድሕር ከይድና፣ ቀዳማይ ነገስት ምዕራፍ 19። 19 ካብ 11። ንሱ ኸኣ መጺእካ ኣብቲ ኸረን ቅድሚ እግዚኣብሔር ደው በል በሎ። እንሆ ድማ እግዚኣብሔር ሓለፈ፣ ቀቅድሚ እግዚኣብሔር ከኣ ኣዝዩ ብርቱዕ ንፋስ ኣኽራን ሰንጠቐ፣ ኣኻውሕ ከኣ ሰባበረ። እግዚኣብሔር ግን ኣብቲ ንፋስ ኣይነበረን። ድሕሪ እቲ ንፋስ ከኣ ምንቅጥቃጥ ምድሪ ኾነ፣ እግዚኣብሔር ካብቲ ምንቅጥቃጥ ምድሪ ኣይነበረን። ድሕሪ እቲ ምንቅጥቃጥ ድማ ሓዊ ነበረ፣ እግዚኣብሔር ካብቲ ሓዊ ኣይነበረን። ድሕሪ እቲ ሓዊ ድማ ህዱእ ቁሩብ ደሃይ መጸ። ኮነ ድማ ኤልያስ ኣብዚ ምስ ሰምዐ ድማ ገጹ ባርኖስ ከደነ፣ መጺኡ ድማ ኣብቲ በዓቲ ደው በለ። እንሆ ድማ ድምጺ ናብኡ መጺኡ፣ ኣታ ኤልያስ ኣብዚ እንታይ ትገብር ኣለኻ? ዝብል ናብ ኤልያስ ክመጽኦ ከሎ ንርኢ ማለት እዩ። ስለዚ እግዚኣብሔር ኣብ እንታይ እዩ ዝርከብ እንተ ኢልና፣ ኣብ ጽምዋ ቦታ እዩ ዝርከብ ማለት እዩ። ኣብቲ ህዱእ ቦታ እዩ ዝርከብ። መጀመርታ ንፋስ መጺኡ፣ ድሕሪ ንፋስ ናይ እግዚኣብሔር ኣይነበረን። ሓዊ መጺኡ፣ ድሕሪ ሓዊ ግን ኣይነበረን። ምንቅጥቃጥ መጺኡ፣ በቃ፣ ድሕሪ ምንቅጥቃጥ፣ ኣብቲ ምንቅጥቃጥ ኣይነበረን። ሓዊ መጺኡ፣ ድሕሪ ሓዊ ኣይነበረን። ድሕሪ ሓዊ ግን ህድእ ዝበለ ድምጺ መጺኡ። ክብርና ኣምላኽ። እዚ ህድእ ክንብል ከለና፣ ህድእ በሉ እሞ ኣነ ኣምላኽ ምዃነይ ኣስተውዕሉ እዩ። እዚ ህድእ ክንብል ከለና፣ ንኣምላኽ ክንሪኦ ከለና እንታይ ንገብር? መንፈስና ይሕደስ፣ ይሕየል። ኤልያስ ኣብዚ እዋን እዚ እንታይ እዩ ኮይኑ ነይሩ እንተ ኢልና፣ በቃ፣ ዘበለ ሃዲማቶ፣ ሃዲሙ፣ ኣብ ኪልዓል ቅዱሱ ከሎ እግዚኣብሔር ይቕበሎ ማለት እዩ። ኩላቶም ነቢያት ተቐቲሎም፣ ከም ተስፋ ኩላ ሓደ የለን፣ ኣብ ቤተ መቕደስ እናበለ ንኣምላኽ ኮምፕሌን ክቐርብ ከሎ ኢና ንርኢ። ግን ኣብቲ ህድእ ምስ በለ፣ ግና እቲ ሃገር ከሎ ኣምላኽ ርእሱ ክገልጸሉ ከሎ ንርኢ ማለት እዩ። ስለዚ ኣብቲ ህድእ ኢልና ንኣምላኽ ንጽልየሉ፣ ኣብቲ ህድእ ኢልና ድምጹ ንሰምዓሉ፣ ምስ ኣምላኽ ሕብረት ክንገብር ከለና እንታይ ይገብር? ድምጺ ኣምላኽ ይመጽእ። ድምጺ ኣምላኽ መጺኡ ድማ እንታይ ይገብረካ? ኤልያስ ኣብ እንታይ ትገብር ኣለኻ? ዝብል ድምጺ ይመጽእ። ዘበርትዕ፣ ዘሕይል ድምጺ ይመጽእ ማለት። ተንስእ ዝብል ድምጺ ይመጽእ ማለት። ተመለስ ዝብል ቃል ተስፋ ድማ ክህቦ ከሎ፣ ንባዕሉ ህዝቢ 7000 ሰባት ድማ ንዓይ ኣትሪፈ ኣለኹ ኢሉ እግዚኣብሔር ተስፋ ክህቦም ከሎ ንርኢ ማለት። እዚ ኩሉ ግና እግዚኣብሔር ኣብ ምንታይ እዩ ዝርከብ? ኣብቲ ህድእ ምባል እዩ ዝርከብ። እንዲያም እኮ ወላ ሓንሳ ሓንሳ ካብ ተመክሮስ ክትጽሊ እንከለኻ ንባዕሉ ኩነታት ህድእ ምስ በለ ክትጽሊ እዩ ጽቡቕ። ምናልባሽ ከም ዶክትሪን ኣይንጥቀመሉን፣ ግን ኣነ ሕጂ ካብ ተመክሮ ክትጽሊ እንከለኹ ወይ ሰብ ምስ ጸለየ ክድቅስ ኣለኒ ወይ ክጽሊ ኣለኒ ወይ ከዓ ሰብ ኣብ ዘይብሉ ክጽሊ ደስ ይብለኒ ማለት እዩ። ምኽንያቱ እቲ ከባቢኻ ዘሎ ኣየር ይኸብደካ እዩ ሓንሳ ሓንሳ። ስለዚ ህድእ ምስ በለ ኩነታት፣ ጸጥ ምስ በለ ኩነታት ክትጽሊ እንከለኻ ግን እግዚኣብሔር ድምፂ የስምዕ። ስለዚ ኣብቲ ህድእ ምባል እንታይ ኣሎ? እግዚኣብሔር ይርከብ። ስለዚ ህድእ ኢልና ንኣምላኽ ክንጽሊ ከለና፣ ህድእ ኢልና ንገጽ ኣምላኽ ክንደሊ እንከለና እግዚኣብሔር ድማ እንታይ ይገብር? ይመጽእ፣ ድምፁ ይህበና፣ ርእሱ ድማ ይገልጸልና። ክብሪ ንኣምላኽ። ስለዚ ኣብቲ ህድእ ምባል እንታይ ኣሎ? እግዚኣብሔር ይርከብ። ክብሪ ንኣምላኽ። ህድእ በሉ እሞ ኣነ ኣምላኽ ምዃነይ ኣስተውዕሉ። እዚ ንኣምላኽ ተስተውዕሉ ህድእ ምስ በልካ ሓይልኹም ድማ እንታይ ክኾን እዩ? ኣበል። እዚ ንሃድእ እንከለና እግዚኣብሔር እንታይ ይገብር? ይመጽእ፣ ይርከብ። ኩሉ ሳዕ ኣብ ሸበድበድ ናይ ኣሜሪካ ናብራ ኣብ ሸበድበድ ስለ ዝኾነ ብዛዕባ ኣምላኽ ክትሓስብ ብጣዕሚ እዩ ዘሸግረካ። እ? ውሱን ግዜ ወሲንካ ንኣምላኽ ገጹ ክትደሊ እንከለኻ፣ ማዕጾኻ ዓጺኻ ክትጽሊ እንከለኻ ግና እግዚኣብሔር ይርከብ። ኣምላኽሲ ንኸንቱ ድለዩ ዝብል ኣምላኽ ኣይኮነን። ድለዩ ኢሉ ዝሕባእ ኣምላኽ ኣይኮነን። ከምዚ ሃይድ ኤንድ ሲክ፣ ከምዚ ማማ ከተማ ገለ ገለ ከምኡ ይጻወት ንእግዚኣብሔር። ድለዩኒ፣ ድለዩኒ ኢልካስ ኣይሕባእን። ተደሊኻ ኣይስርከብን። ድለዩኒ ክትረኽቡ፣ ማዕጾ ኳሕኳሕ ኣብሉ ክኽፈቱ፣ ለምኑ ድማ ክወሃበኩም ዝበለ ኣምላኽሲ እንተደሊኻ ኣይስርከብ እግዚኣብሔር። ኣብ ዘመናት ኩሉ እግዚኣብሔር ተረኺቡ፣ ነቦታት ተረኺቡሎም፣ እቶም ቅዱሳን ተረኺቡሎም፣ ንዓና እውን ይረክበና። ኣሜን። ግን እንታይ ምግባር የድልየና? ህድእ ኢልና ንጎይታ ክንደልዮ የድልየና። ልብና ከፊትና ምጽባይ የድልየና። ኣነ ኣብ ደገ ማዕጾ ኮይነ ኳሕኳሕ የብል ኣሎ። ሓደ እኳ ድምፀይ ሰሚዑ እንተኸፈተኒ፣ ኣነ እናኸኣቱ፣ ንሱ ድማ እንታይ ክገብር? ክድረር እየ ኢሉ። ስለዚ ድምፁ ሰሚዑ ንጎይታ ዝኸፍቶ፣ ህድእ ኢሉ ንጎ ንጎ ተሲኡ ንጎይታ ዝኸፍቶ፣ ልቡ ከፊቱ ንእግዚኣብሔር ዝጽበዮ፣ ንጎ ተሲኡ ወጎይታ ኢሉ ስሙ እናጸውዐ ዝጽበዮ ሰብ ጎይታ ይረክቦ። ኣሜን። ክብሪ ንኣምላኽ። ሕጂ እውን ጎይታ እንታይ? ህያው ይርከብ። ኣሜን። እዚ ታሪኽ ጥራሕ ኣይኮንና ንሰምዕ። ጎይታ ንዓና ተረኺብና እዩ። ኣብ ዘመንና እውን ተገሊጽልና እዩ። ነፍሲ ወከፍ ድማ እንታይ ይገብር እዩ? ጎይታ ይገልጽ። ክብሪ ንኣምላኽ። ስለዚ ምርሒት ድማ ክንቅበል ይገብረና። ናይ ዕለታዊ ህይወት ምስ ጎይታ ሕብረት እንድሕር ዳ ኣለካ ኮይኑ ምርሒት ክትቅበል እዩ ዝገብረካ። ጎይታ የሱስ ክርስቶስ ኣብ ሉቃስ ምዕራፍ 6 ሙሉእ ለይቲ ክጽሊ ሓዲሩ እዩ እንታይ ገይሩ ዳሕራይ ደቂ መዛሙርቲ ድማ ሓርዩ። እቶም ሃዋርያት ክሓርዮም ከሎ፣ 12 ሃዋርያት ክሓርዮም ከሎ ቅድም እንታይ ገይሩ? ሙሉእ ለይቲ ክጽሊ ሓዲሩ። ኣብ ጸሎት እዩ ጎይታ ዘሎ። ስለዚ ምስ ጎይታ ሓቢሩ፣ ምስ ኣቦ ሓቢሩ ፍቓድ ኣቦ ክገብር ድማ እቶም 12 ድማ ክመርጾም ከሎ ንርኢ ማለት። ስለዚ ምርሒት ትገብር ብዛዕባ ኣገልግሎት፣ ብዛዕባ መጻኢ እንታይ ክትገብር ከም ዘለካ ሓንሳብ ጭንቕ ይብለካ ሓቂ። ምርሒት ክትቅበል እንታይ የድልየካ? ክትጽሊ የድልየካ። ጎይታ ስለ ያ ቢል ስኻ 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 ተባሃለት እያ። ሙሉእ ለይቲ ክትጽሊ። ስለዚ ምርሒት እንታይ ዝግበር? ናይ ኣገልግሎት ምርሒት እንተኾነ ክትገብሮ ዝግባእካ ነገር እንታይ ከም ትገብር ከም ዘለካ ትፈልጥ እንታይ? ካብ ጸሎት እዩ ዝምንጩ ማለት እዩ። ስለዚ ጎይታ ንባዕሉ፣ ጎይታ እኮ ንባዕሉ ክንድዚ ዝኣክል ሓጢኣት ኣብኡ ዘየሎ ክንሱ ሲ፣ ክንድዚ ምጽላይ ዘድልዮስ ንዓና ግዳፍ ንምንታይ ማለት እዩ? ንሕና ግዳ ነቲ ፍቓድ ኣምላኽ ልክዕ ክንደልዮ ሲ ማዕረ ክንደይ እንታይ ዘድልየና? ጸሎት ዘድልየና። እቲ ትክክለኛ ዝኾነ ፍቓድ ኣምላኽ እንታይ ክንገብር ከም ዘድልየና ዝገልጸና መንፈስ ቅዱስ እዩ። ስለዚ ብፍላይ ሙሉእ መዓልቲ ካልእ ዕዮ ክትሰርሕ ውዒልካ ሲ ነቲ ትክክለኛ ዝኾነ ፍቓድ ኣምላኽ ክትደልዮ ትሽገር ኢኻ። ንኣብነት ኣብ ስራሕ ውዒልካ፣ ኣብ ገለ ውዒልካ፣ ብኻልእ ተታሒዝካ ውዒልካ ነቲ ፍቓድ ኣምላኽ ልክዕ ክትደልዮ ትሽገር። እዚ ተሃዊርካ ዘይኮንካ ክትውስን ዘለካ፣ ምስ ጎይታ ግዜ ወሲድካ፣ ምስ ጎይታ ጸሊኻ፣ መኺርካ፣ መንፈስ ቅዱስ ምስ ረድኣካ ድማ ኢኻ ትውስን ማለት እዩ። ስለዚ ኣብቲ ናይ ጽምዋ ግዜ፣ ኣብቲ ናይ ጸሎት ግዜ እግዚኣብሔር እንታይ ይገብረልና እዩ? ምርሒት ይህበና፣ ይገልጸልና፣ ፍቓዱ ድማ ይገልጸልና። ኣብ መወዳእታ ጸሊኻ፣ ጸሊኻ፣ ጸሊኻ ብምንታይ እግዚኣብሔር ዝዛረብ ባይዘው? ኣምላኽ ሲ ፍቓድ ኣምላኽ ምዃኑ ንምንታይ ኢና ንደልዮ? ሓደ ነገር ኣብ ውሽጥኻ ሕርኽ ይብለካ ሓቂ። ምስ ጸለኻ፣ ምስ ጸለኻ፣ ምስ ጸለኻ ኣብ መወዳእታ ሽዑ እንታይ ይኸውን? ኮንፊርሜሽን ይመጽእ ማለት እዩ። ወይ ሓደ ግዜ ሲ እናጸለና እንከለና ሓደ ርእሲ ነይሩ ጸሎት፣ ብዛዕባ ሓንቲ ሓፍቲ ንጽሊ ነይርና። ድሓር ጸሎት ጅምር ከነብል ከለና ጾር ነይሩ። ራይት ኣወይ ከዓስ በቃ ምስጋና መሊኡ ከናፍርና ማለት እዩ። ልክዕ ምስጋና መሊኡ። ምጽላይ ኣየድልየን ተወዲኡ እስኪ። ሽዓ ኣይጸንሐትን ከ ሓፍትኻ ደዊላ በቃ ጎይታ ደሊዩስ ከምዚ ከምዚ። ሕጂ እንታይ እዩ መንፈስ ቅዱስ እንታይ ዝገብረካ እንተ ኢልካ፣ እቲ ብምሉኡ ነገር ይገልጸልካ ማለት እዩ። ሰላም ትረክብ ኣብ ውሽጥኻ። ጾርካ ይወስዶ እሞ፣ ኦኬ፣ this is God's will፣ እዚ ፍቓድ ኣምላኽ ንምባል ድማ ትበጽሕ። ስለዚ እዚ ኢኻ እቲ ምርሒት ንብሎ ዘለና። ሰብ ሓንሳብ ሓንሳብ ከመይ እዩ ፍቓድ ኣምላኽ፣ ከመይ ገና ንፈልጦ ዝብል ኣብ ውሽጥኻ፣ ኣብ መንፈስካ እንታይ ይገብረካ? ኮንፊርም ይገብረልካ መንፈስ ቅዱስ ማለት እዩ። ስለዚ ምርሒት ኣብ ምንታይ ኢና ንቕበሎ? ኣብ ናይ ጸሎት ግዜ ኢና ንቕበል። ንፈተናታት ንኽሰግር ድማ የኽእለና። ከምቲ ነዛ መዓልቲ እዚኣ ንሰግራሲ መግቢ በሊዕና ሰጊርናዮ ሓቂ። ሰብ እንተጠምዩ እንታይ እዩ ዝኸውን? ሪኢኹሞ ኣለኹም ባህሪ ናይ ሰብ? መንጸርጸር ይኸውን፣ ቁጥዕ ቁጥዕ እዩ። ሰብ እንድሕር ጠምዩ ቁጥዕ ቁጥዕ እዩ ዝብል። እንተቆጢዕኩም ጠምዩ ኣሎ ማለት እዩ። እንጂ ክትሕዝሉ የብልኩም። ሰብ ብባህሪኡ እንድሕር ጠምዩ ዝቁጣዕ። ስለዚ ልክዕ ድማ መንፈሳዊ ህይወት ድማ ከምኡ እዩ። ነታ መዓልቲ እዚኣ ክሰግራ እንድሕር ደኣ ኮይነስ ክበልዕ ኣለኒ ሓቂ። ክሰቲ ኣለኒ ነዛ መዓልቲ እዚኣ ክሰግራ። ጎይታ ኸኣ እንታይ እዩ? ንመዓልቲ ክፍኣታ ይኣኽል። መዓልቲ ናይ መዓልታዊ ዝኾነ ክፍኣታ፣ ንመዓልታዊ ዝተኣለመ ክፍኣታ። ነታ መዓልቲ እቲኣ ክትሰግራ እንድሕር ደኣ፣ ነታ መዓልቲ እቲኣ ቻለንጅ ክትገብራ እንድሕር ደኣ ኮንካ፣ እንታይ ክትገብር ኣለካ? ቃል ኣምላኽ ክህልወካ። ቃል ኣምላኽ ክትበልዕ ኣለካ። ተዘይትበልዕ ኮንካ፣ ተዘይትሰቲ ኮንካ፣ እንታይ እታ ናይ መዓልቲ ቻለንጅ እያ ትወድቀካ። ሰላም ኣምላኽ ውሽጥኻ ከይመልኦ ይውዕል። ሓጎስ ኣምላኽ ካብ ውሽጥኻ፣ መዝሙር ኣብ ልብኻ ይስኣን። ሽዑ በቃ ምስ ዝበልዓ ተንጸርጸር ትውዕል። ኣብ ውሽጥኻ ሓጎስ ይስኣን። ሰብ ስም መንገዱ ባዕሉ ተዋሂባሲ ልብና ምስ ኣምላኽ ይጸርጸር። ንኣምላኽ እንታይ ገይረ እየ ክብል ከኣ ይውዕል ማለት እዩ። ስለዚ ነታ ናይ መዓልቲ ክፍኣት ንኽትሰግራ ንባዕሉ እንታይ የድልየካ? ቃል ኣምላኽ የድልየካ። ንኹነታትካ ምላሽ ክትህቦ ቃል ኣምላኽ የድልየካ። ንነገራትካ ምላሽ ክትህቦ ቃል ኣምላኽ የድልየካ። ስለዚ ብመጠን እቲ ምስ ኣምላኽ ዝሓበርካሉ ምኽንያት ሓይሊ ትረክብ እሞ ንኹነታትካ ንነገራትካ ድማ ክትስዕሮ ትኽእል ማለት እዩ። ስለዚ ጥሜት ብጣዕሚ ሓደገኛ እዩ። ከምቲ ብስጋ ክንጠሚ ዘይንደሊ፣ ከምኡ ድማ መንፈስ ክንጠሚ ኣይግባእን። ካብ ዓጸቦ ናይ ቃል ኣምላኽ ማለት እዩ። ስለዚ ኩሉ ሳዕ እንተ ነታ ናይ መዓልቲ ክፍኣት ክንሰግራ፣ እታ ናይ መዓልቲ ዝተኣለመት ነገር ክንሰግራ እኳስ ቃል ኣምላኽ የድልየና። ሓይሊ ኣምላኽ። ቃል ኣምላኽ እንታይ? ሓይሊ ኣምላኽ። ሓይልና፣ ብርታዔና፣ ጉልበትና። እዚ ቃል ኣምላኽ ዘሎ ኩሉ ሳዕ እንታይ እናገበረ እዩ ዝኸይድ? እናሰዓረ፣ እናሰዓረ እዩ ዝኸይድ። ካብታ ናይ መዓልቲ ክፍኣት ድማ እናረሓነ፣ እናረሓነ እዩ ዝመጽእ። ስለዚ ክንጽሊ እንከለና ሓይሊ ኣምላኽ ንኽተል። ቃል ኣምላኽ ክንሕዝ ከለና ሰይፊ ኣምላኽ ንጥቀም። በዚ ድማ ነቲ ናይ መዓልቲ ክፍኣት፣ ነቲ ናይ መዓልቲ መፈንጠራ እናሰዓርናዮ፣ እናሰዓርናዮ ንመጽእ። መዓልታዊ እዩ ዘድልየና። መዓልታዊ እዩ ዘድልየና። እታ ናይ ትማል ጸጋስ ሎሚ መዓልቲ ክትሕልፈካ ማለት ኣይኮነን። ሎሚ መዓልቲ ድማ ክትገብር ኣለካ፣ ክትበልዕ ኣለካ። ማና ኣብ ዘጸኣት 16 ሲ መዓልታዊ እዩ ዘሎ። ማናስ ሎሚ ዝበላዕካዮ ንጽባሕ ክትዓቕሮ ኣይትኽእልን ኢኻ። ጽባሕ ሓንቲ ኢኻ ክትገብር ኣለካ፣ ክትእክብ ኣለካ። ስለዚ ቃል ኣምላኽ፣ ምስ ኣምላኽ ሕብረት ምህላው ማለት ናይ መዓልታዊ ናብራ እዩ። ኖርማል ክርስትያን ላይፍ ክንነብር እንድሕር ደኣ ኮይና፣ መዓልታዊ ክንጽሊ፣ መዓልታዊ ድማ ቃል ኣምላኽ ከነንብብ ናይ ነፍሲ ወከፍና ሓላፍነት እዩ። እንተዘይኮይኑ፣ እቲ ኣምላኽ፣ እቲ መሰል ውልድነትና ንባዕሉ እናኸሰርና ንመጽእ። እቲ ኣምላኽ ኣብ ወዲ ገይሩ ዝሃበና ንባዕሉ ኢንጆይ ከይገበርናዮ ንሓልፍ ማለት እዩ። ስለዚ ነፍሲ ወከፍና እንታይ ኣለና? ጎይታ ቃል ሂቡና እዩ። ጎይታ ድማ እንታይ ሂብና ኸዓ? መንፈሱ ኸዓ ሂቡና። ገጹ ክንደሊ ድማ ንውሽጥና ኩሉ ሳዕ ይሕዋት። እቲ ተሲኻ ሬስፖንድ ናይ ምግባር ግና ናይ ነፍሲ ወከፍና ሓላፍነት እዩ። ክብሪ ንኣምላኽ። ስለዚ ክልተ ጥቕስታት ናይ ህዱእ ግዜ ድማ እንታይ? ቃል ኣምላኽ እዩ። ቃል ኣምላኽ መጽሓፍ ቅዱስና ንምንባብ ኣምላኽ ንዓና ይዛረበና። እቲ ካልኣይ ከኣ ጸሎት እዩ። ንኣምላኽ ንዛረቦ፣ ንሱ ኸኣ ብግዲኡ ይዛረበና። ስለዚ ቃል ኣምላኽ እንታይ እዩ ዝገብር? እንታይ ዘረባ ኣምላኽ? ኣብ ዮሃንስ ምዕራፍ 10 ክዛረብ ከሎ እንታይ? ኣባጊዐይ ቃለይ ይሰምዓ፣ ድምፀይ ድማ እንታይ ይገብራ? የለልያ ኢሉ። ኣብ ኢሳያስ 50 እንታይ ኢሉ? ነእዛነይ ኩሉ ሳዕ ከም ተማሃረ እንታይ ይገብሮ ኣለኹ? የንቅሖ ኣለኹ። መዓስ? ኩሉ ግዜ። ስለዚ ኩሉ ሳዕ እዝንኻ ኣብ ራእይ ዮሃንስ እንታይ ኢሉ? እቲ እዝኒ ዘለዎ ድማ፣ እቲ መንፈስ ምሕረት ዝብለን ዘሎ እንታይ ይግበር? ኩሉ ሳዕ ምስማዕ። ክብሪ ንኣምላኽ። ስለዚ ኩሉ ሳዕ ከም ተማሃራይ ክንሰምዕ፣ ኩሉ ሳዕ ዘረባ ኣምላኽ ክንሰምዕ። ዘረባ ኣምላኽ ትሰምዕ ድማ ብምንታይ እዩ? ብቓል። ኣምላኽ ተዛሪብካ ዶ ኢልካዮስ? ድምፂ ኣምላኽ ሰሚዕካ ትፈልጥ ዶ? እንዴ፣ ከመይ እዩ? ድምፂ ኣምላኽ ማለት ሲ፣ ንኣብነት እንዳንበብካ ከለኻ ሃሌሉያ ዘብለካ ድምፂ ክመጽእ ከሎ፣ ድምፂ ኣምላኽ እዩ። የስ ኢልካ ክትሕጎስ ከለኻ፣ ሃሌሉያ ክትብል ከለኻ፣ ክትጭድር ከለኻ፣ መልእኽቲ ክረትዓካ ከሎ እቲ ቃል ኣምላኽ ዘረባ ኣምላኽ እዩ። ካብዚ ንላዕሊ ዘረባ እንታይ ትጽበ? ስለዚ ኣምላኽ ብቓል እንታይ ይገብር እዩ? ይገልጽ። ዘረባ ኣምላኽ። እዚ ኣምላኽ ነቲ ቃል ኣምላኽ ድማ ክንሰምዖ ኩሉ ሳዕ እዝንና ክንጸሉ ይግባኣና። ኩሉ ሳዕ እዝንና ክነንቅሖ ይግባኣና። ኩሉ ሳዕ ኣምላኽ እንታይ ዝብል ዘሎ ኢልና ድምፁ ክንሰምዕ ይግባእ። ቃል ኣምላኽ ዘየንብብ ሰብ ድምፂ ኣምላኽ ከለሊ ይክእል። ኣባጊዐይ ድምፀይ ይፈልጣ ምስ በለሲ፣ ድምፂ ካልእ ክሰምዓ ከለዋ ግና እንታይ ይገብራ ሽዑ? ይፈልጣ እዩ ድምፁ። ኤናይ ናይ ጎይታ ሲ ይፈልጣ እዩ። ሰብ ሎሚ ከምዚ እንታይ ኢልዋ ኣብ ምሳሌ፣ ሃካይ ኣብ ዓራት እንታይ ይገብር እዩ? ይዘፍር። ናብዚ ይግልበጥ፣ ናብዚ ይግልበጥ ማለት እዩ። ሓንሳብ እዚ፣ ሓንሳብ እዚ ይግልበጥ ማለት እዩ። ናይ ሎሚ ክርስትያን ከዓ ከምኡ እዩ በቃ። ናብ ነቢይ ድውል። እንታይ ኣምላኽ እንታይ ይብል ኣሎ ብዛዕባይ? ጸብጻብ እስከ ሃበና። ጸብጻብ እስከ ሃበና። እንታይ ይብለና ኣሎ ኣምላኽ? ብሎና ሓደ ነቢይ። ኣምላኽ ከምዚ ይብለካ ኣሎ ብሎካ እቲ ነቢይ። ደሓን እዩ እሞ። እናበለ ቀይቀይር ማለት እዩ። መሊሱ ብኡ እናተጠብር እናተጠበረ ቀይቀይር። ዲሰፕሽን ከምዚ እናበለ ዝመጽእ፣ ስሕተት ከምዚ እናበለ ዝመጽእ። እዚ ኣብ ብሉይ ኪዳን ደቂ እስራኤል እንታይ እዮም? ንሱ ኣይዛረበና፣ ንስኻ ትዛረበና፣ ሙሴ። እንጂ ኣምላኽ ኣብዚ ከኣ ኣብ ሓድሽ ኪዳን ከኣስ ኣምላኽ እናተዛረበና እንከሎ፣ ድምፁ እናሃበና፣ ቃሉ እናሃበና እንከሎ ሲ፣ ንከንቱ ሞት ንብረት ክሰምዕ ሲ እንታይ ትብል? ኣምላኽ ባዕሉ ተዛረበ። ሓድሽ ኪዳን ጎይታ እኮ ንዓይ ቀረባ እኮ። ኣሜን። ጎይታ እኮ ንዓይ ቀረባ። ኣብ ኣፌና ኣብ ልብና ቀረባ እኮ ይትባል። ክብሪ ንኣምላኽ። ሊትራሊ ኣምላኽ ተዛረበና። ዘረባ ኣምላኽ ኣሎ ቃል፣ ድምፂ ኣምላኽ ኣሎ ቃል። ክብሪ ንኣምላኽ። ስለዚ ቃል ኣምላኽ ምንባብ ማለት ስቕ ኢልካ ከምዚ ጻዕዳን ጸሊምን ጽሑፋት ምንባብ ማለት ኣይኮነን። እንታይ ደኣ? ሊተራሊ ኣምላኽ ካብ ዘመናት ዝመኸሮ ምኽሪ፣ ካብ ዘመናት ዝመደቦ ምኽሪ፣ ካብ ዘፍጥረት ጀሚሩ፣ ቅድሚ ምስራት ዓለም ጀሚሩ ዝመደቦ ምኽሪ፣ ክሳዕ ዝመጽእ፣ ክሳዕ ዘለዓለማውነት ዝነግርሲ ዘረባ ኣምላኽ። ኧረ ካብ ዝበልጽ ማለት፣ ካብ ዝዓቢ ዘረባ እሞ ንቓል ኣምላኽ ቫልዩ ክንህቦ ይግባእ። ንቓል ኣምላኽ ልዕሊ ማንም ነገር ሓለፋ ኩሉ እንታይ ክንገብሮ ይግባእ? ክንህቦ ይግባእ። እዚ ድምፂ ኣምላኽ ብቓል ኢና ንፈልጥ። ቃሉ ንሕና ንፈልጥ ኮይና፣ ካልእ ነገር ክመጽእ ከሎ ከምኡ ነገር ከም ንፋስ ከም ዝናብ ኣይንፈልጥ። እዚ ሓደራ ነፍሲ ወከፍና እንታይ ክንገብር ይግባእ? ናይ ነፍሲ ወከፍና ዘረባ ኣምላኽ ክንሰምዕ። ነፍሲ ወከፍ ሓድሽ ኪዳን ብፍላይ ነፍሲ ወከፍና መንፈስ ኣምላኽ ኣለና። ነፍሲ ወከፍና ነተን ጽሑፋት ዝትርጉመልና መንፈስ ኣለና። ዝረዳእና ዝገልጸልና መንፈስ ኣብ ውሽጥና ነፍሲ ወከፍና ማለት እዩ። ሓደ ኮነ ሓደ ህዝቢ ዝፈልጦ ሲ ክብሎ ይብል። ኣብ ነፍሲ ወከፍ ሲ እግዚኣብሔር ሓይሊ፣ ነፍሲ ወከፍ መንፈስ ቅዱስ ኣብ ነፍሲ ወከፍና ሓይልና ኣሎ። እዚ ነፍሲ ወከፍ ሰብ ንቃል ኣምላኽ ኣንቢቡ ክርድኦ ይኽእል። ምሁር ኮነ ኣይምሁር፣ ዩኒቨርሲቲ ብጻሕ ኣይትብጻሕ፣ ጥራሕ ኣንብቦ እቲ ቃል ኣምላኽ እምበር መንፈስ ቅዱስ ነፍሲ ወከፍ እንታይ ይገብረሉ? ይገልጾ። ንሰብ ኤማሁስ መን ይገልጸሉ? ጎይታ እናበለ ደቃት ገሊጹሉ፣ ምኽሩ ገሊጹሉ። ልክዕ ድማ ከምኡ ነፍሲ ወከፍና ቃል ኣምላኽ ከነንብብ ከለና ኣምላኽ ምኽሩ፣ ሓሳቡ፣ ዘረቡ ይገልጸልና። ክብሪ ንስሙ ይኹን። ስለዚ ብቓሉ ኣቢልና እንታይ ንገብር ኢና? ድምፁ ነለሊ። ስለዚ ካልእ ድምፂ ከይስሕተና፣ ክትሰምዑ ከለኹም ከመይ ኢልኩም ክትሰምዑ ትኽእሉ? እዚ ካልእ ድምፂ እውን ክመፅእ ስለ ዝኾነ ብሕጂ ነቲ ትሰምዑ ተጠንቂቕኩም ክትሰምዕዎ፣ ንቃል ኣምላኽ ክንፈልጦ ይግባና። ቃል ኣምላኽ ዘይፈልጥ ሰብ ካልእ ትምህርቲ መፂኡ ክወስዶ እዩ። ሊተራል ክመፅእ ክመፅእ ካልእ ትምህርቲ ብዙሕ ነገር እውን ክኸውን ክኸይድ እዩ። ስለዚ ንቃል ኣምላኽ ክንፈልጦ ይግባእ። ናይ ነፍሲ ወከፍና ሓላፍነት እዩ። ናይ ሰባኺ ሓላፍነት ኣይኮነን፣ ናይ ወንጌላዊ ሓላፍነት ኣይኮነን። ናይ ነፍሲ ወከፍ ኣማኒ ድምፂ ኣምላኽ ምፍላጥ፣ ቃል ኣምላኽ ምፍላጥ፣ ድምፂ ኣምላኽ ምድላይ ነፍሲ ወከፍ ሓላፍነት እዩ። ናይ ነፍሲ ወከፍና ሬስፖንሲቢሊቲ እዩ። ጸሎት ድማ ከምቲ ቃል ኣምላኽ ማለት ኣምላኽ ክዛረበና እንከሎ፣ ጸሎት ድማ ንሕና ንኣምላኽ ክንገልጸሉ ከለና፣ ፍቕርና ክንገልጸሉ ከለና፣ ንሕና ንኣምላኽ ክንዛረቦ እንከለና እዩ። ስለዚ ንሕና ንኣምላኽ ክንዛረብ እንከለና ድማ፣ ልክዕ ምስ ጸለና ድማ ናቱ ሬስፖንድ ድማ ክንጽበ ግዜ የድልየና። ክብሪ ንኣምላኽ። ህዱእ ግዜ ምውሳድ ድማ ንምስራዕ ዝሕግዙና ሓደ ሓደ ሓሳባት ክንጠቅስ ኢና። ቦታ ምህላው ወይ ድማ ሓደ ስፍራ ምህላው ንምንታይ ዝሕግዘና ጥራይ ኢልና፣ ጎይታ የሱስ ኩሉ ሳዕ ክጸሊ እንከሎ ናብ እንታይ ዝኸይድ ነይሩ? ናብ ከረን ወይ ናብ በረኻ ወይ ናብ ገለ ናብ ቦታ እናኸደ እንታይ ዝገብር ነይሩ? ዝጽሊ ነይሩ። ኣብ ማቴዎስ ምዕራፍ 14 ክጽሊ ድማ ብሕት ናብ ዝበለ ከረን ደየበ፣ ምድሪ ምሰየ ኸኣ ኣብኡ ነበረ ይብል። መሊሱ ሉቃስ ከኣ እንታይ ኢሉ? ብዛዕባኡ ድማ ኣዝዩ ወረ ወጸ፣ ብዙሓት ህዝቢ ኸኣ ክሰምዕዎን ካብ ሕማም ክሓወዩ ናብኡ ምስ ተኣከቡ፣ ንሱ ግና ናብ በረኻ እናገለሰ እንታይ ይገብር ነበረ? ይጽሊ ነበረ። ስለዚ ጎይታ ምጽላይ ኣየቋርጽን። ኣገልጊሉ ምስ ወደአ ይጽሊ፣ ቅድሚ ኣገልግሎት ይጽሊ። ስለዚ ዝገብሮ ዘበለ ኩሉ እንታይ እዩ? ምስ ኣቦ ሓቢሩ ዝገብሮ። እታ ኣገልግሎት ዝገብራ ዘበለ ኩሉ ሲ ካብታ ፍቓድ ኣቦ ከይወጽእ ይጽሊ። ናቱ ፍቓድ ከይገብር ይጽሊ። ምስ ገበረ ኩሉ ሰብ ኣብ ቦትኡ ይኸይድ፣ ንሱ ግን ይጽሊ። ስለዚ ማዕረ ክንደዚ ምስ ኣቦ እንታይ ነይሩ? ፌሎሺፕ ነይሩ፣ ኮኔክሽን ነይሩ። ፍቓድካ ደኣ ፍቓደይ ኣይኹን እናበለ ነታ ፍቓድ ኣቦ ክገብር ይመጽእ ነይሩ ማለት እዩ። ስለዚ ኩሉ ምስ ኣገልገልካ ንባዕሉ ሰብ ሕልፍ ክብል ከሎ፣ ብፍላይ ኣገልጋሊ እንታይ ክገብር እዩ ዘለዎ? ኣገልጊሉ ምስ ወደአ ክጽሊ ጥራይ እዩ ዘለዎ። ምኽንያቱ ድሕሪ ኣገልግሎት ብዙሕ ፈተና ስለ ዘሎ፣ ውርድ ኢሉ ኸኣ ሰብ ኣፋኑ ኣቢሉ ይጽሊ። ቅድሚ ኣገልግሎት ይጽሊ። ስለዚ እትገብሮ ዘበለ ኩሉ ምስ መን ኮንካ ክትገብሮ ኣለካ? ምስ ጎይታ ኮንካ ክትገብሮ እዩ። ምስኡ ሓቢርካ ትዓዮ ዘበለ ኩሉ ምስ ጎይታ፣ ምስ ፍቓድ ጎይታ፣ ብስም ጎይታ፣ ብኩሉ ምስኡ ሓቢርካ ክትገብሮ እዩ ጎይታ። That's why ጎይታ ቅድሚ ምግልጋል ዝጽሊ፣ ምስ ኣገልገለ ምስ ወደአ ድማ ዝጽሊ እዩ። ናብ በሪኽ ቦታ፣ ናብ ከረን እናኸደ ድማ ይጽሊ ነበረ። እንታይ ዘርእየና እዚ ድማ? ሓደ ስፍራ ናይ ጸሎት ከም ዝነበሮ እዩ ዝገልጸልና። ስፍራ ናይ ጸሎት ክህልወና ብጣዕሚ ተመራጺ እዩ። ስፍራ ናይ ጸሎት፣ ዋላ ሓንቲ ንእሽተይ ክስታይ ጌርካ፣ መንጸፍ ጌርካ ክትጽሊ እንከለኻ፣ ኣብኣ ክትንበርከኽ እንከለኻ፣ ጸሎት ጸሎት ጥራሕ እዩ ዝመጻካ ሽዑ። በቃ እታ መንጸፍ ክትሪኣ ከለኻሲ ካልእ ኮይና ትስምዓካ። በቃ ኣብኣ ትንበርከኽ ተልካ እዚኣስ በቃ ናይ ጸሎት። እንታይ እዩ ከማን ዝኾነካ? ምልክት እዩ ዝኾነካ። ናብቲ ከረን እንተደይብካስ በቃ ናይ ጸሎት ቦታ ምዃኑ ጥራሕ ኢኻ ትፈልጥ። ስለዚ ንህይወትና እንታይ ክንገብራ ይግባኣና? ሓደ ስፍራ ክንዳለወላ ጽቡቕ እዩ፣ ተመራጺ እዩ እንተኻኢሉ ማለት እዩ። ተንበርኪኽካ ትጽልየላ ሓንቲ መንጸፍ ተላትካስ ኩሉ ሳዕ ክትሪኣ ከለኻ ዋይ ክጽሊ ኣለኒ ማለት እዩ። ስለዚ ጎይታ ናብ ከረን ክኸይድ ከሎ ኣብኣ ክጽሊ ከም ዘለዎ ጥራሕ እዩ ዝፈልጥ። ኣብኡ ዕላል የለን። ኣብኣ ኮፍ ኢሉሲ ናይ ዕላል ግዜ እዩ፣ እንታይ ደኣ ናይ ጸሎት ግዜ እያ። ስለዚ ሓደ ፍሉይ ዝኾነ ቦታ ስፍራ ክህልወና ጽቡቕ እዩ። ክብሪ ንኣምላኽ እዩ። ካልኣይ ክንጽሊ ከለና ክንገብሮ ዝግባኣና ማለት እዩ። ንስኻ ክትጽሊ ከለኻ ድማ ማዕጾኻ ብድሕሪት እንታይ ግበሮ እዩ? ዕጸዎ እዩ። ስለዚ ማዕጾኻ ምዕጻው፣ ዓጺኻ ምጽላይ እንታይ እዩ እንተ ኢልና፣ ልክዕ ሊተራሊ ማዕጾኻ ዓጺኻ ኢኻ ትጽሊ ማለት እዩ። ነቲ ብሕቡእ ዝርኢ ኣምላኽካ ድማ፣ ንሱ ድማ ብግህዶ እንታይ ክገብረካ እዩ? ክኽሕሰካ እዩ። ስለዚ ነቲ ብሕቡእ ዝርኢ ብሕቡእ ድማ እንታይ ክትገብር? ክትልምኖ፣ ክትጽልዮ፣ ንኣምላኽ ድማ ርእስኻ ክትገልጾ። እዚ ኸኣ እቲ ናይ ደገ ምዕጻው ጥራሕ ዘይኮነ ኸኣ ኩሉ እንትንኻ ኸኣ ክዕጾ ኣለዎ ማለት እዩ። ሓሳብካ፣ ስጋኻ፣ ነፍስኻ ተጠርኒፉ ንኣምላኽ ክትጽሊ ግዜ ይወስድ እዩ። ምናልባሽ ነፍሲ ወከፍኩም ክትጽልዩ ከለኹም ሓቂ ብርክት ክትብሉ ከለኹም በቃ ኩሉ መዓልቲ ዝነበርካ ሓሳባት እዩ ዝመጸካ። ኣብ ስራሕ ተዛረብካ ይመጸካ፣ ኣብ ገለ ዝገበርካ ገለ ፕሮጀክት ኩሉ ዝመጸካ ሓሳባት ተጠርኒፍካ ንክትጽሊ ቴክስት ኣእምሮኻ ናብቲ ፍቓድ ኣምላኽ ኣትካ ክትጽሊ፣ ነብስኻ፣ መንፈስካ፣ ኩሉ እንትናኻ ስጋኻ ተጠርኒፍካ ክትጽሊ ቴክስት ታይም። ብሓንሳእ ኣይትኣቱን ኢኻ። ብመዝሙር ኣቢልካ፣ ብቃል ኣምላኽ ኣቢልካ፣ ብጸሎት ኣቢልካ ኣብ መወዳእታ ናብ መንፈስ ትኣቱ። እተን ኣብ መወዳእታ ትጽልየን ሓጸርቲ ጸሎት እሰን ኢኻ እተን ሓጸርቲ ጸሎትካ። እተን መጀመርታ ትጽልዮ ጸሎት ስቕ ኢልካ እዩ በቃ። ብዘበልካ ኣቢልካ ኢኻ ትመጽእ። ወላ ኣብ ቸርች ክትጽሊ ከለኻ ብዙሕ እኮ እዩ ንጸሊ እሞ ድሕሪ ናብ መንፈስ እንዳኣተኻ ክትመጽእ ከለኻ ሓደ ቋንቋ ሒዝካ ትመጽእ። ስለዚ ኣብ ጸሎት እንታይ መጀመርታ ካበይ ተጀሚሩሲ ኣይትገረሙ። ከመይ ገይሩ ይጽሊ እዩ ዝብል ሰብ መብዛሕትኡ ሰብ። ኣብዚ ኢልካ ጸሎት ኣሎ ድዩ እንዳበለ ግን በብቑሩብ በብቑሩብ እቲ ሓሳብካ እናተጠርነፈ ስጋኻ መንፈስካ መንፈስ ኣምላኽ ይመርሕ። እቲ ጸሎት ከዓ ኣበይ እንከሎ እንታይ ክትገብር ቀድም ብመዝሙር ትመጽእ። ኣሻሕ ግዜ ኣሻሕ ጸዊዕናዮ ስምካ ኣይጽገብን እንዳበልካ ሽም የሱስ እናጸዋዕካ መሊስካ እንዳጸለኻ ካብ ቃል ኣምላኽ ንእሽተይ እንዳንበብካ ካብ መዝሙር ዳዊት ንኣብነት ሓንቲ ቃል ምዕራፍ 1 ኣንቢብካ ካብኡ ድማ ነቲ ማይ እንታይ ኢሉ ኣብ ዘኍልቍ ሲ መጀመርታ ነቲ ከውሒ እንታይ ገይሮም ሃሪሞም ማይ ወፂኡ ሓቂ ኣብ ዘኍልቍ ግን እንታይ እዮም ገይሮም ነቲ ማይ ሲ እናዘመሩ እናዘመሩ ማይ ፍልፍል ፍልፍል እናወፅኣ ሕጂ መንፈስ ኣምላኽ ድማ ንክኹም ተዛሪብካ ይወፅእ፣ ተዘሚርካ ይወፅእ፣ ብኩሉ ይወፅእ። ክብሪ ንኣምላኽ ይኹን። ኣሜን። እዚ ብቃል ኣምላኽ መንፈስ ኣምላኽ ምላእና ብጸሎት መንፈስ ኣምላኽ ብመዝሙር። ስለዚ እዚ ኩሉ እንታይ ምስ ገብርካ ናይ ጸሎት ክንጸሊ ከለና ግድን ኣይኮነን በቃ ክስታ ክንገብር ዘለና ብዝጠዓመካ ክትኣቱ ተደሊኻ ብመዝሙር ትመጽእ፣ ተደሊኻ ብቃል ኣምላኽ ትመጽእ፣ ተደሊኻ ብጸሎት ትመጽእ። ፎርሙላ እዩ። ዘድልየካ መወዳእታ ብመንፈስ ኮንካ ምጽላይ እዩ። ስለዚ ኩሉ እንትናኻ ክትዕጾ ሓሳባትካ ነገራትካ ኩሉ ዓጺኻ ናብ ኣምላኽ ጠርኒፍካ ምጽላይ ምጽላይ ዝበሃል ማለት እዩ። ክብሪ ንኣምላኽ። ስለዚ ገለ ነገር እንተመጻኩም ሲ ተስፋ ክትቆርጹ የብልኩም። ናይ ነፍሲ ወከፍና ተመክሮ እዩ። ንሕና ኩላትና ሓሊፍና ቅድሜና እውን ከምኡ ሓሊፎም እዮም። ናብ ወላ በዓል ጴጥሮስ እንተ ርኣናዮም ሲ ናብቲ ከረን ከይዱ ክጽሊ እንከሎስ ሓንሳእ ደሞ ነቑሕ ትኽእሉ ኢኹም እዩ። ስጋ ሲ ድኹም እዩ፣ መንፈስ ግና እዩ። ስለዚ ስጋ ኩሉ ሳዕ እንታይ ዝገብር? ይደክም። ቀስ ኢሉ ቻለንጃት ኣሎ። ነዚ ቻለንጅ ግን እናሰዓርካ መንፈስ እናመጻኻ እናመጻኻ ግና ኦቨርካም እናገበርካዮ እናገበርካዮ ዳሕራይ ድማ ምስ ምንዋሕ ግዜ ድማ እንታይ እናኾነ ይመጽእ? ናትካ ካራክተር እናኾነ እዩ ዝመጽእ ማለት እዩ። ስለዚ ኣብ መጀመርታ ቻለንጅ ክገጥመና ክንጽበ ድማ ንቡር እዩ። ኣብ ማርቆስ ምዕራፍ 1 ድማ ናብ ጽምዋ ቦታ ከይዱ ድማ ይጽሊ ከም ዝነበረ ነጊርና ኣሎ ማለት እዩ። ስለዚ ብዙሕ ኣገልግሎት ሕሙማት ምስ ፈወሰ፣ በብዓይነቱ ሕማማት ምስ ፈወሰ፣ ኣጋንንቲ ምስ ኣውጽአ ሲ ናብ ጽምዋ ቤቱ ድማ ገለ ነገር ክብል ከይወጽእ ሽዑ ከኣ ክጽሊ ከይዱ። ሉቃስ ምዕራፍ 17 ከኣ ኩሉ ምስ ኣስለጥዎም ንሕና ዘይግብኣና ንጠቅም ባሮት ኢና ዝግብኣና ኢና ዝብለና። እዚ ኩሉ ሳዕ ምስ ኣስለጥካ ድማ እንታይ ኣሎ? ጸሎት ክህሉ። ሽዑ እዩ ፈተና ዘሎ። ምስ ኣስለጥካ መንፈስ ምስ ተመልኣኻ ሽዑ ፈተና ስለ ዘሎ ሰይጣን ሽዑ ክፍትነካ ስለ ዝመጽእ ሽዑ እንታይ ትገብር? ስራሕ ሒሉ ከዓ ጎይታ ናብ በረኻ ከይዱ ይጽሊ። ስለዚ ኩሉ ምስ ኣስለጥካ ድማ እንታይ ክትገብር? እንታይ ክመጽእ ይግብኦ? ምስ ኣገልገለልካ ጸሎት ክመጽእ ይግብኦ። ሓደ ነገር ምስ ክኸውን ትጽሊ፣ ምስ ኮነ ከዓ ትጽሊ። ኣብ ክልቲኡ ኣብ መንጎ እዚ ፍቓዳት ዝኾንካ ኢኻ ከተገልግል ንኣምላኽ ዝደልየና። ክብሪ ንኣምላኽ። ስለዚ ከምቲ የሱስ ብስጋ እንከሎ ብውልቁ ብሕቡእ ምስ ኣቦ ሕብረት ዝነበሮ ንኩሎም ኣፋንዩ ዝጽሊ ዝነበረ ነፍሲ ወከፍና ድማ ምስ ጎይታ ሕብረት ክህልወና ዝደሊ ብሕቡእ ነፍሲ ወከፍና ሰብ ዘይፈልጦ ማለት ሰብ ዘይፈልጦ ዘይኮነስ ናይ ሕቡእ ናይ ውልቅና ጸሎት ክህልወና ጎይታ ይደሊ። ስለዚ ነፍሲ ወከፍና ድማ በቃ ምስ ጎይታ ግዜ ክህልወና ናይ ጸሎት ግዜ ክህልወና ሓደ ውሱን ግዜ ክህልወና ድማ ጽቡቕ እዩ። ግዜ ድማ ምፍላይ ግዜ ክትረክብ ከቢድ እዩ ሓቂ። ኣብ ኤፌሶን ምዕራፍ 5 እንታይ ኢልና? ከም እንታይ? ከም ለባም ግዜ ዓዲግ ከም ለባም ከም ዓያሱ ግዜ እንታይ እዩ ዝግበር? ይዕደግ። ቸርች መፂና ዘለና እንታይ ጌርና ኢና? ግዜ ዓዲግና ኢና መፂና ዘለና ሓቂ። ኣነ ሲ ስራሕ ዝደለ ሕጂ ምስራሕ ግዜ ግን እንታይ ክትገብሮ? ረዲም ኢኻ ትገብሮ፣ ትዕድጎ ኢኻ። ኣብ ካልእ ነገር ክጠፍእ ዝኽእል ሲ፣ ኖ፣ እዘን እዚኣተን ንጎይታ ዓዲገን፣ ዋጋ ከፊለ ኣምፂኤን። እዚኣተን ናይ ጎይታ እየን። ነፃ ግዜ ዝበሃል የለን። ኣብዛ ብምንታይ ኢኹም ትኽፈሉ ስራሕ? ሰዓት ኢኹም ትኽፈሉ። ሓቂ? እዚአን ግዜ እዚኣተን ከዓ ዋጋ ከፊለ ዓዲገ ናይ ጎይታ እየን እየ ዝብሎ ዘለኹ። እታ ንግሆ ተሲእኻ ትጽልያ ሲ ትኸፍለላ ኢኻ ዋጋ ማለት እዩ። ድቃስካ ትኸፍለላ ኢኻ። ነፃ ዝበሃል ግዜ። ስለዚ ንጎይታ ሲ ድቃስኩም ክትከፍሉ ድልዋት ዲኹም? Is he worth it? ድቃስና ከፊልና ክንጽሊ ሲ ዋጋ ይሓትት፣ ጸሎት ዋጋ ይሓትት እዩ። ኣብ ዓራትካ ምዃን ኣይጸልም፣ ተሲእኻ ኣይትጸልም። ጽሊ ኣለኹ እንዳበልካ ሲ ኣብ ዓራትካ ምዃን ኣይትጸልም። ትወርድ ኣለካ። ዋጋ ይሓትት፣ ድቃስካ ዋጋ ትኸፍል። ስለዚ ግዜ ይዕደግ እዩ። ዋጋ እዩ ዘኽፍለካ። ድቃስካ ዋጋ ይኸፍለካ። ስለዚ ብነፃ ዝመጽእ ነገር የለን። ጎይታ ዳዊት እንታይ ገይሩ? መስዋዕቲ ምስ ሃቦ፣ መልሺ ሞታ እዚኣተን ድማ ንእግዚኣብሔር ሰዋኣሉ ኢሉ እተን እንስሳት ምስ ሃቦ ሲ፣ ኣነ ንኣምላኽ ኢሉ ናይ ነፃ ህያብ ኣይሰዋኣሉ። ነፃ ህያብ እግዚኣብሔር ኣይፈቱን። እግዚኣብሔር ዝፈቱ ዋጋ ዝተኸፍለሉ እዩ ዝፈቱ። ብነፃ እግዚኣብሔር ኣይቅበልን። ኣይቅበልን ነፃ። ከምዚ ክጥዕመካ ጥራሕ ኣብቲ ዓራት ኮንካ ምጽላይ ከምኡ ጸሎት ኣይኮነን። ዋጋ ከፊልካ ትምጽኦ ጸሎት እዩ። ስለዚ ተንበርኪኽካ መዲብካ እዚ ናይ ኢልካ ትጽሊ ጸሎት እግዚኣብሔር ይመልሰካ። እዚ እግዚኣብሔር ናይ ነፃ መስዋዕቲ ይቀበል። ስለዚ ቀሊል ዘይኮነ ግዜ ክንዕድግ ይግባኣና። ሰዓት ናይ ጎይታ ኢልና ክንውፍየን ይግባኣና። መዓልታዊ ድማ ምዱብ ሰዓት ክንፈልጥ፣ እተን ንምድበን ሰዓት ድማ ናይ ጎይታ ምዃነን ክንፈልጠን ይግባኣና። ኣብ ናይ ጎይታ ሰዓት ካልእ ዝኣቱ በቃ ሰይጣን ዝለኣኾ ጥራሕ ዝኣቱ ጥራሕ እዩ ዘለካ። እንዳንበብካ ከለኻ ዝብለካ በቃ ኣንጻርካ እዩ። ክተቐምጣ ጥራሕ ዘለካ። እንዳጸለኻ ዝርብሸካ በቃ ተዋጊእካ ስቆ ጥራሕ እዩ ዘለካ። That's it. This is God's time. ስለዚ እዚኣ ተረዲኣትካ፣ እታ መዓልቲ እቲኣ እንታይ ናይ ጎይታ እያ። እታ ሰዓት እቲኣ ናይ ጎይታ እያ። እታ ደቂቕ እቲኣ ናይ ጎይታ እያ። That's it. It's not yours. ናትካ ኣይኮነትን። ንጎይታ እንታይ ገይርካ? ሰዊእካያ ኢኻ። ክብሪ ንኣምላኽ። ስለዚ ነፍሲ ወከፍና እንታይ ክንገብር ይግባኣና? ንጎይታ ትኸውን ግዜ ክንዕድግ ይግባኣና። እታ ሰዓት እቲኣ ግን ናይ ጎይታ እያ። ንዓኻ ኣይኮነትን። ንዓኻ ከም ዝጥዕመካ ክትገብሮ ኣይትኽእልን ኢኻ። ስለዚ እቲ ዝበለጸ ግዜ፣ እቲ በኹሪ ግዜኻ ድማ ንጎይታ ክትህቦ ኸኣ እቲ ዝሓሸን ዝበለጸን። ከምቲ ኣብ ዘጸኣት እንታይ ዘንበብናዮ፣ ማና ብእንግኡ እዩ ዝወሃብ። ድሕሪ ደኣ ወጺኡ ጸሓይ ምስ ወጸት ግና እንታይ ትገብሮ? በረኸት ኣይትረኽቦን። ጠሊ ንኣብነት፣ ጠሊ እንታይ እዩ ዝርከብ? ብንግሆ እዩ ዝርከብ። ሪፍሬሽመንት እንታይ ዝርከብ? ብንግሆ። ገና ጸሓይ ክወጸት ከሎ ኢኻ። ጸሓይ ምስ ወጸ ግና እንታይ ይገብር? መሬት ይደርቕ። ሓቂ ጠሊ እናጠፍአ እናጠፍአ ይመጽእ። ስለዚ ጠሊ በረኸት እግዚኣብሔር መዓስ እዩ ዝርከብ እንተ ኢልና፣ ንግሆ ጸሓይ ከይወጸት ከሎ። እቲ በኹሪ ግዜኻ ንእግዚኣብሔር ክትህቦ። ናይ ኣምላኽ ሰባት ኩሎም ንግሆ ተሲኦም እዮም። በረኸት ኣምላኽ ረኺቦም። ዳዊት ንግሆ ተሲኡ፣ ኣብርሃም፣ ያዕቆብ ንግሆ ተሲኡ፣ እዮብ፣ ኢሳያስ፣ ጎይታ የሱስ ባዕሉ፣ ሃዋርያት ባዕሉ፣ ብምሉኣቶም እዚኣቶም እንታይ እናገበሩ እዮም? ንግሆ እናተነስኡ ገጽ ኣምላኽ እናደለዩ፣ ንኣምላኽ ክፈልጥዎ ክኢሎም። ክብሪ ንኣምላኽ። ኣብ ምዕራፍ 90 ናይ መዝሙር ዳዊት ድማ እንታይ እዩ? ኩለን መዓልታትና ክንሕጎስ ኣንጊህካ ጸጋኻ ኣጽግበና። መዓስ? ኣንጊህካ። እዚ ንግሆ ኢኻ ንእግዚኣብሔር ትብል። ኣንጊሀ። ሓለፋቶም፣ እቶም ሓለፋታት ርእሳይ ዝገብሩሲ እንታይ ይገብሩ? ቀደምክዎም ኢሉ ኸኣ ዳዊት ከኣ ማለት እዩ። ንደርሆ ቀዲሞ ይትስእ ዳዊት። ቀዲሞ ተሲኡ፣ ይተስእ። ቀጽሎ። ክብሪ ንኣምላኽ። ስለዚ እቲ በኹሪ ዝኾነ ግዜኻ፣ እቲ በኹሪ ዝኾነ ግዜኻ ጎይታ ምስኡ፣ ቅድሚ ኩሉ ዝኾነ ግዜኻ ማለት ምስኡ። ዝበለጸ ግዜ እዩ። ሰብ እታ ዝበለጸ ግዜ እታ ቀዳመይቲ ዝገብራ ንግሆ እያ። ሓቂ ንግሆ ትስእ ኢልና ቅድሚ ዝኾነ ነገር ምግባርና ስም የሱስ ጸዊዕና፣ ብቓሉ ተሓጺብና፣ ድምጹ ሰሚዕና፣ ድሕሪ ንወጽእ ኮይና ሓደ ሪፍሬሽመንት ኣሎ። ከም ጠሊ፣ ቃል ኣምላኽ ከም ጠሊ። ጠሊ ማስ የጥልለካ፣ ውሽጥኻ ይሕጉሰካ፣ ሰላምካ ይመልእ፣ ሓጎስ ትምላእ፣ ሽዑ መዓልትኻ ምሉእ ብሩህ። ስለዚ መዓልታትካ ኩሉ ኸኣ እንታይ ይኸውን? ብሓጎስ ተመሊኡ። ስለዚ በኹሪ ዝኾነ ግዜና ንጎይታ ክንስውኦ ይግብኣና ማለት እዩ። ማና ድማ ብንግሆ ጥራሕ እዩ ዝርከብ። ስለዚ እቲ ዝበለጸ ግዜኻ፣ ሰዓታትካ ንእግዚኣብሔር ክንስውኦ ምድላይ። ስለዚ ጸሎት ድማ ብምንዋሕ ሰዓታት ዘይኮነ፣ እንታይ ደኣ ማዕረ ክንደይ ምስ ጎይታ ሓቢርካ ትጸሊ ማለት ፈሪሳውያን እንታይ እዮም ዝብሉ? ምሉእ መዓልቲ ክጽልዩ እዮም። ግን ኣብ መወዳእታ እንታይ እዮም ዝብሉ? ክንድዚ ሰዓት ጸልየ እዮም ዝብሉ። ክንድዚ ሰዓት ጸልየ። ናይ ኦርቶዶክስ ቀሺ እዮም ዝብሉ። ክንድዚ ሰዓት ጾም፣ በቃ ጸሎት ሓዲርና። ክንደይ ጸሊኻ እዮም። ስለዚ ከም ምሉእ መዓልቲ ሓደ ጸሎት ምድግጋም ጥራሕ ኣይኮነን። ምስ ጸለኻ ካብ ብእምነትካ ንኣምላኽ ምምስጋንካ ክንፈልጥ ይግባኣና። ብዛዕባ ጸሎት ዳሕራይ እውን ክንምሃር ስለ ዝኾነ ኣብ ዝመጽእ ብዙሕ ኣይክዛረብን። ንእግዚኣብሔር ምእንቲ ክንዛረቦ ከኣ ዝኣክል ግዜ ድማ ምሃብ። ስፍሕ ብዝበለ ዳሕራይ ብዛዕባ ጸሎት ክንምሃር ኢና ኣብ ዝመጽእ። ምስ ጸለኻ ከኣ ሓደ ነገር ክንርድኦ ዝግባኣና፣ ኩሉ ነገርካ ምስ ሃብካዮ ንጎይታ ምስ ጸለኻ፣ give a few minutes። ንእግዚኣብሔር ከኣ ግዜ ንሃብ። ውሽጥና ድማ ሬስፖንድ ክገብር መንፈስ ቅዱስ ኣብ ውሽጥና ማለት እዩ። ሽዑ መንፈስ ቅዱስ ኣብ ውሽጥና ምስ መለሰልካ ጸሎትካ ትውድእ ማለት እዩ። ከምዚ ዝርዝር ኣቢልካ ምኽያድ ኣይትመጽእ። ግዜ ትህቦ ኢኻ መንፈስ ቅዱስ። He responds back። ኣብ ውሽጥኻ መንፈስካ ምስ ዓረፈ ሽዑ፣ ኦ፣ ሽዑ ተዓጊቡ ትውድእ ጸሎት። ተዘይኮይኑ ኣርግፍ ኣርግፍ ኣቢልካ ምኻድ እውን ኣይኮነን ጸሎት። ዘድልየካ ሓቲትካ ምኻድ እውን ኣይኮነን። ስለዚ ምስ ኣምላኽ ምዝርራብ እዩ ጽቡቕ። That's why ንኣምላኽ ምዝራብ ጥራሕ ዘይኮነስ ጸሎት እንታይ ምግባር ማለት እዩ? ምስ ኣምላኽ ምዝርራብ። ንስኻ ንኣምላኽ ትዛረብ እሞ፣ እታ ድማ ኣምላኽ ድማ ኣብ ውሽጥኻ ምላሽ ምስ ሃበካ ኢኻ ጸሎትካ ትውድእ። እዚ መልሲ ከይተቐበልካ ኣይትኸይድን። ስላዕ መንፈስ ቅዱስ ዝረትዓካ፣ ክሳዕ መንፈስ ቅዱስ ምላሽ ዝህበካ፣ ውሽጥኻ ሰላምካ ክሳዕ ዝመልእ ተጸበዮ። ግዜ ሃቦ መንፈስ ቅዱስ። ኣጠቓቕማ ግዜ ድማ መጽሓፍ ቅዱስ ብዝምልከት፣ መጽሓፍ ቅዱስ ክነንብብ ከለና መጽሓፍ ቅዱስ ክምህረና ክንጸሊ ይግባእ። ኣብ ሕግኻ ተኣምራት ክርእሲ ኣዒንተይ ክፈተለይ። ስለዚ መጽሓፍ ቅዱስ ሓንቲ ሓንሳብ ገሊኻ ሕልም ክብለካ ይኽእል። ስለዚ that's why እንታይ ዘድልየና? ጎይታ ኣብ ሕግኻ ተኣምራት ቃልካ ክርኢ፣ ኣብ ምስትውዓል ክኸፍት ኢልካ ጸሊኻ ተንብቦ ማለት እዩ። ኣምላኽ ድማ እንታይ ይገብር? ኣዒንትኻ ይኸፍቶ። ምስትውዓል ይህበካ፣ ኣእምሮ ይህበካ፣ ጥበብ ይህበካ ማለት እዩ። ስለዚ ኣምላኽ እንታይ ይህብ እዩ? ምስትውዓል ይህብ። መንፈስ ጥበብ ይህብ። ክብሪ ንኣምላኽ። ስለዚ ንኣምላኽ መንፈስ ቅዱስ ድማ እንታይ ክንገብሮ? ክንጽበዮ፣ ክገልጸልና ድማ ይግባኣና እዩ። እቲ ዘንበብካዮ ቃል ኣምላኽ ድማ እንታይ ምግባርካ? ምስትንታን። ንኢያሱ ከምኡ ኢልካ ንቃል ኣምላኽ ለይትን መዓልትን እንታይ ግበሮ? ኣስተንትኖ። እታ ዘንበብካያ፣ እታ ንግሆ ዘንበብካያ ንባብ ንዓ እንታይ ግበራ? ኣስተንትኖ። ክትጽሊ ከለኻ ንዓ ኣስተንትኖ። ንኣብነት መዝሙር ዳዊት ምዕራፍ 1 ዘንቢብካዮሲ ንዓ ኣስተንትና እታ መዓልቲ እቲኣ። ብኣ ጸሊ፣ ብኣ ዘምር፣ ብኣ ተሓጎስ፣ ብኣ ባህ ይበልካ፣ ብኣ ሕሰብ። ስራሕ ክትኣቱ ከለኻ ንዓ ሕሰብ። እታ ጥቕሲ ሸምድዳ እሞ ንስኻ ንዓ ደጋግማ። ንዓ ብኣ ጸሊ። በቲ መንፈስ ብኣ ቃል። ስለዚ እንታይ ትገብሮ ኣለኻ? ብኡ ድማ እናሰንተንካዮ፣ እናሰንተንካዮ ክትከይድ ከለኻ፣ እቲ ቃል እንታይ እናገበረ? ኣብ ህይወትካ ፍረ እናፈረየ እዩ ዝመጽእ። ዝገብሮ ዘበለ ድማ ኩሉ እንታይ ይገብረሉ እዩ? ቃል ኣምላኽ ድማ ይሰምዕ። ዝገብሮ ዘበለ ኩሉ። እቲ ቃል ኣምላኽ ድማ ኣብ ህይወትካ እንታይ እናገበረ? ህይወት እናዘርአ፣ ህይወት እናዘርአ፣ ህይወት እናዘርአ ይመጽእ እሞ ፍረ ድማ መወዳእቱ ይፈጥር። ቃል ኣምላኽ ድሕሪ ኣንቢብካዮ ዘይተስተንትኖ፣ ማይ ተስትዮ እንድሕር ኮንካ ኣብ ውሽጥኻ እንታይ እናበልካ እንዳቐምሰልካ? ሓንቲ ሽየር ተኺልካያሲ ማይ ተዘይስቲኻ እንታይ ትኸውን? ትቕምስሉ ሓቂ ትመውት ካብ መወዳእታ። ቃል ኣምላኽ ልክዕ ከምኡ። ናባኻ ምስ መጸ፣ ናብ ህይወትካ ምስ መጸ፣ እንተዘይ ኣስተንቲንካ፣ እንተዘይ ኣጓማሲዕካዮ፣ እንታይ ንኾን? ኣብ ህይወትካ ዘርኢ ኣለኻ ምዝራእ፣ እቲ ዘርኢ እንታይ ይኾን? ፍረ ዘይፈሪ ይኸውን ማለት እዩ። ተስተንትኖ እንድሕር ኮንካ ለይትን መዓልትን ግና፣ እቲ ህይወት እንታይ ንኾን? ስጋ እናለበሰ ህይወትካ ይገልጽ። ፍረ ድማ ይህብ ማለት እዩ። ክብሪ ንኣምላኽ። ስለዚ ኣብ ምስትንታን ዓቢ ዓቢ እንታይ ኣሎ? እስታይ ኣሎ ማለት እዩ። ፍረ ኣሎ። ክብሪ ንኣምላኽ። በቲ ዘንበብካዮ ብኡ ጸሊ። መንፈስ ቅዱስ ዝሃበካ መልእኽቲ ድማ ጽሓፍ። እዚ ሊተራል ንኣብነት ከተንብቡ ከለኹም መጽሓፍ ቅዱስ ድማ ከም ንቡር ማለት እዩ። ሓንቲ ንእሽቶ ኖትቡክ ትሃሉ። ሓንቲ ንእሽቶ ኖትቡክ ሓዙ። ኣብኣ ድማ እታ ብፍላይ እንድሕር ደኣ መልእኽቲ ኮይኑካ፣ ውሽጥኻ እንድሕር ደኣ ብኡ ተመሊኡ ኣሎ ኮይኑ፣ እታ ጥቕሲ ጽሓፋ። ጽሓፋ፣ ብኣ ድማ በቃ ኣስተንትን። ስለዚ እታ መዓልታዊ ተንብበን፣ እታ መዓልታዊ ጎይታ ዝሃበካ፣ እንተዘይሂብካ እውን ሓደ ስኢልካ ኣንቢብካ። እንተ ደኣ ኣብ ውሽጥኻ ግን ሓደ መልእኽቲ ኣሎ ኮይኑ ግን፣ ጽሓፋ ነቲ ጥቕሲ። ብኡ ከኣ ኣንብቦ። ካልእ መዓልቲ ከኣ ዘክሮ ነቲ ቃል ኣምላኽ። እግዚኣብሔር ነተን ቃላት እናረኣኻ ድማ፣ እግዚኣብሔር እንታይ ከም ዝበለካ እናዘከርካ ክትከይድ። እዚ መዘክርካ ክኸውን ኩሉ ሳዕ እንታይ እዩ? ኣብ ልዳትካ ጽሓፎ፣ ኣብ ክሳድካ ጽሓፎ እናበለ እግዚኣብሔር ባዕሉ ኣብ ዘዳግም ኣዚዝዎ እዩ እሞ፣ ክንጽሕፍ ድማ ክንላመድ የድልየና። ጥቕሲ ክንጽሕፍ፣ ሓሳባት ክንጽሕፍ፣ ነፍሲ ወከፍና ጥራዝን ፒሮን ድማ ክህልወና ይግባእ። ኣብ ልብኻ ድማ ጽሓፎ። እዚ ድማ ክንሽምድዶ፣ ገለ ገለ ጥቕስታት ድማ ኣትሊስት ኣብ ልብና ክንሽምድዶ ክንፈልጦ ከኣ ኣድላዪ እዩ። ስለዚ ስግደት ድማ ምስጋና ንኣምልኾ። ኩሉ ሰዓት ጸሎት ብምንታይ እዩ ዝጅምር እንታይ ኢለ? ብምስጋና በምልኾ እዩ ዝጅምር። ብይሃበኒ ኣይጅምርን ጸሎት። ብይሃበኒ። ኣብ መሃሌ መሃልይ ምዕራፍ 7 ናብ ኣታኽልቲ ወይኒ ንኺድ ኢሉ። ናብ ኣታኽልቲ ወይኒ ኣንኪና ንኺድ። ኣብኡ ድማ እንተሃበካ ፍቕረይ ክበካ። ናይ ንጎ ፍቕርኻ ኣንኪካ እንታይ ትገብሮ? ንጎይታ ትህቦ ናይ ፍቕርኻ መግለጺ እዩ ቅድም። ፍቕርኻ ኢኻ ቅድም ትገልጽ። ኣምልኾ ኢኻ ቅድም ትህብ። ምስጋና ኢኻ ቅድም ትህብ። ናብ ውግእ ክኣቱ ከሎ ቀዲሙ ዝኣቱ መን እዩ? ይሁዳ እዩ። ይሁዳ ማለት ድማ ምስጋና ማለት እዩ። ስለዚ ቅድሚ ኩሉ እንታይ ክንገብሮ ንጎይታ እዩ ዘለና? ከነምልኾ፣ ምስጋና ከነምጽእ እዩ ጎይታ ዝደሊ። ድሕሪ ካብዚ ዝሓለፈ ግና መንፈስ ቅዱስ ከም ዝዘከረካ ድማ ምስ ጎይታ ሕብረት እናገበርካ ክትመጽእ ከለኻ ድማ እንታይ እዩ ዝገብረካ? ሓደ ካብ ስራሕ መንፈስ ቅዱስ እንታይ እዩ ዝገብር? ንውሽጥኻ እናገለጸልካ። ኣብ ብርሃን ማለት እንተለና ሲ፣ ደሜ ሳብ ሓደ ናብሳ እንታይ ዝጸየና እንታይ እዩ? መንፈስ ኣብ እንታይ ኣለና? ኣብ ብርሃን ማለት እንተለና። ካብቲ ሓደ መንፈስ ቅዱስ ዝገብሮ ሽዑ እንታይ እዩ? ሓጢኣትካ እዩ ዘርእየካ። ኣበሳ ጉድለትካ ድማ እንታይ ይገብረካ? የርእየካ፣ ናሳሕ ይገብረካ። ኢየሩሳሌም ብብርሃን ይገር እንታይ ገብራ እዩ? ጎራጉራ እዩ። እዚ እንታይ ይገብረካ? ይጎራጉረካ ማለት የብርሃልካ። ከምዚ ገይሩ ምስ ኣብርሃልካ ሲ፣ እንኳን ናይ የብርሃልካ። ስኻ ኸዓ ሲ፣ ልቢ ኣብ ክንድኻ ምስ መጽእ ድለይዎ ይብለኒ ኣሎ ኢሉ ምሽታዊ። ሽዑ ቤት ኣምላኽ ዝርኢ ጌርካ ሲ ልብኻ ትርካ። ኦ፣ ኣብዚ ባሎ ዝተሓበ፣ ኣብዚ ባሎ ዝተሰወረ፣ ኣንታ እናበልካ ንልብኻ ሽዑ እንታይ ነገር? እግዚኣብሔር እናብርሃልካ ይመጽእ፣ እናጽረየካ፣ እናጽረየካ ይመጽእ። ስለዚ ኣብ ጸሎት እንታይ ኣሎ? ንስሓ ኣሎ። ኣብ ጸሎት ምንዛዝ ኣሎ። ጸሎት ዘሚርካ ምስጋና ንምስጋን ጥራሕ ምኻድ ዘይኮነስ፣ እግዚኣብሔር ብመጠን ተዘቐረብካዮ፣ ብኡ መጠን መዓት ማእለያ ዘይብሉ ሓጢኣት ዘፍቅረካ። ብመጠን ኣምላኽ ዝፈለጥካዮ፣ ብኡ መጠን ንስሓኻ እናዓበየ ዝኸይድ። ኣብዚ ንስሓ ዝጠፍኣ፣ ኣብዚ ንስሓ ንሰብኽ ኢና። ብዘይ ንስሓ ለውጢ የለን። ንስሓ እዩ ምስጢር። ስለዚ ምስ እግዚኣብሔር ሕብረት ብዝገበርና መጠን እንታይ ዝገብር? ሓጢኣትና እናረኣና። ሰብ ሓጢኣት ዘይናሳሕ እንድሕር ኮይኑ ኣብ ብርሃን እዩ። ምስ ኣምላኽ ሕብረት ዘለዎ በቃ እንዳጠፍአ ስለ ዝመጸ እዩ። ዘይናሳሕ እምበር ሓጢኣት ስለ ዘይገብር ኣይኮነን። ግን እንታይ ይገብር? ምስ ኣምላኽ ኣብቲ ብርሃን ስለ ዘየለ ግና ነቲ ኣብ ውሽጡ፣ ኣብ ልቡ ዘሎ ሓጢኣት ክርእዮ ኣይክእልን። ኣብ ብርሃን ዝማለ ሰብ ግና ሓጢኣቱ ይርእዮ እዩ። ኣበሱ እዩ። መጠን ሓጢኣት ከዘረኣኻዮ ድማ ንስሓኻ እናበዝሐ ይኸይድ ማለት እዩ። ስለዚ መንፈስ ቅዱስ እንታይ ይገብረካ? ሓጢኣትካ የርእየካ፣ ይረድኣካ፣ ይዘክረካ፣ ክትናሳሕ። ሓደ ካብቲ ናይ ስራሕ ናይ ጸሎት እንታይ እዩ? ምምስጋን፣ ምምላኽ፣ ምንሳሕ ድማ የጠቓልል። ካልእ ብዛዕባ ገዛእ ርእስኻ ድማ መወዳእታ እንታይ ትገብር? ትልምን፣ ትጽሊ። ዘድልየና ዘበለ ሓጎስ ኩሉ ሙሉእ ምእንቲ ብስመይ ሕጂ ኣይለመንኩምን እዩ። ስለዚ ብስሙ ዝለመንናዮ ዘበለ ድማ ጎይታ እንታይ ይገብር? ኣቦ ይህብ። ኣቦ ወዱ ምእንቲ ክከብርስ ብስመይ ዝለመንኩሞ ኩሉ ታበርኩም ክህበኩም እዩ። ስለዚ ኣቦ ወዱ ምእንቲ ክከብር ብስሙ ዝለመንናዮ ዘበለ ክብሪ ንኣቦ። ምስ ፍቓዱ፣ ምስ ስሙ ሓቢርና ንጽልዮ ዘበለ ኩሉ እንታይ ይገብር እዩ? ኣቦ ምእንቲ ወዱ ኢሉ ይገብር እዩ። ክብሪ ንኣምላኽ። ስለዚ ብዛዕባ ልማንና ድማ ጸሎት ምስጋና ምስናይ ልማን ኣብ ኣምላኽ ይፈለጥ እምበር ብገለ እኳ ኣይትጨነቑ። ጸሎትን ልማንን ምስናይ ምስናይ። ስለዚ ጸሎትን ልማንን ድማ ምልማን ድማ ኣሎ እሞ ዘድልየና ዘበለ ድማ ኣብ ቅድሚ ኣምላኽ ክንልምኖ ኣምላኽ በዚ እንታይ ይገብሮ እዩ? ባህ ይብሎ። ምኽንያቱስ ኣምላኽ ንሰብ ክፈጥሮ እንከሎ ባዕሉ ገዛእ ርእሱ ዝኽእል ገይሩ ኣይፈጥሮን። ኣብ ኣምላኽ ዲፐንደንት ገይሩ ይፈጥሮ። ስለዚ ንልምኖ ንኣምላኽ እንታይ ስለ ዘድልየና እዩ? ባዕልና ብገዛእ ርእስና ዘይንኽእል ሓይሊ ስለ ዘድልየና፣ ዘድልየና ድማ ካብኡ ክንቅበል፣ ከምቲ ውሉድ ነቦ ዝልምኖ፣ ከምቲ ኣፍናት ንጀቱ ትልምኖ፣ ከምኡ ድማ ንሕና ነቦ ክንልምኖ ጎይታ ይደሊ። ምልማን ስለ እንጌራ ስንካ እንጌራ ሃበኒ ምባል ስለ ክብሪ ንኣምላኽ። ስለዚ ምልማን ድማ እንታይ ዘድልየና? የድልየና እዩ ማለት እዩ። ምኽንያቱ ኣቦና እዩ። ክንልምኖ ድማ ኣቦ እዩ። በዚ ድማ ኣምላኽ ባህ እዩ ዝብሎ። ክንልምኖ ከለና ባህ እዩ ዝብሎ። ጥራሕ ምስኡ ንሰማማዕ። ዳሕራይ ድማ ብዛዕባ ገዛእ ርእስና ምስ ወዳእካ ድማ ናብቲ ዙርያኻ ዘሎ ኢኻ ትኸይድ እሞ ብዛዕባ ኣሕዋትካ ትጽሊ፣ ብዛዕባ ፋሚሊኻ ትጽሊ። ቅድም ኣብ ጥቓኻ ዘሎ ኢኻ ትጽሊ። ስለ ፋሚሊኻ ትጽሊ፣ ትልምን፣ ተማልድ። ስለ ጎረባብትኻ፣ ስለ መሳርሕትኻ፣ ስለ ቤተ ኣምላኽ፣ ስለ እቶም ኣብ ማሕበር ምሳኻ ዘለዉ ኣሕዋት ትጽሊ። ስለ መራሕትኻ፣ ስለ ኣገልገልቲ ኣምላኽ፣ ስለ ኩሎም መኳንንቲ፣ ኣብ መወዳእታ ድማ ስለ ኩሎም ሰብ ድማ ትጽሊ ማለት እዩ። ስለዚ ጸሎት ኣብ ጸሎት ኣርእስቲ ይውዳእ። ክብሪ ንኣምላኽ ይኹን። ምናልባት ንሕዋትካ ትብል ትኸውን፣ ደሓር ናብ ጎረቤትካ ትሰግር። ደሓራይ ናብ ኣዝማድካ ትሰግር። ብዙሕ ጸሎት እዩ። ስለዚ ልማኖ እንታይ የጠቓልል? ሰፊሕ። ቅድም ከምዚ እናበልካ ትኸይድ። ኣብ ዙርያኻ ዘሎ፣ ደሓራይ ትወጽእ፣ ደሓራይ ትወጽእ፣ ደሓራይ ምስ ኩሉ ሰብ ድማ ትጽሊ ማለት እዩ። ስለዚ ብዙሕ ዝጽለ ኣርእስቲ ኣሎ። ክብሪ ንኣምላኽ። ስለዚ ኣብ ጸሎት ኣርእስቲ ውስኑ ኢልኩም ኣይትሕሰቡ። ስለ ክንደይ ሰባት ጸሊኹም ትኾኑ? ክንደይ ሰባት ጸሊኹም ትኾኑ? ሒደት እዮም ሓቂ። ስለዚ ወላ 3 ሰዓት ተጸለኹም ብዙሕ ኣብታ ዝጽለ ማለት እዩ። ኣብ ጸሎት ኣርእስቲ ይውዳእ። ክብሪ ንስሙ ይኹን። ጥራሕ ኢና ንትጋህ እምበር ኣርእስቲ ክበና ጎይታ ኣብ ውሽጥና ቃል ክንረክብ ኢና። ስለዚ ኩሉ ሳዕ ብቃልን ብጸሎትን እናሓለና ክልቲኡ በዚ ኢና ድማ ምስ ኣምላኽ እንታይ ንገብር? ሕብረት ንገብር ማለት እዩ። ዕለታዊ ዝኾነ ናይ ቃል ኣምላኽ፣ ዕለታዊ ዝኾነ ጸሎት ግዜ ሕብረት ክህልወና። ሓደ ግዜ እንታይ ኢሎሞ ንስፐርጀን ሲ፣ "Which one is better? ምጽላይ ዶ ይሓይሽ ወላስ ቃል ኣምላኽ? ኣየናይ እዩ ዝሓይሽ?" ኢሎሞ ሲ፣ እስትንፋስካ ምስሓብ ዶ ይበልጽ ወይስ ምስትንፋስ ምውጻእ? ክትተንፍስ ከለኻ እስትንፋስ ዶ ይሓይሽ ወላ እስትንፋስ ከተውጽእ ከለኻ? ክልቲኡ የድልየካ ሓቂ። ኢለ ዘስተንፍስ ሓቂ፣ the same thing ድማ ከምኡ እዩ። ቃል ኣምላኽን ጸሎትን ከምዚ ሓደ ሳንቲም ክልተ ገጻ ማለት እዩ። ክልቲኡ ሓደ እዩ። ክልቲኡ ካብ ህይወት ሰብ ክፍለ ዘይግብኦ። ቃል ኣምላኽ የድልየና፣ ጸሎት የድልየና። እዚ ብክልቲኡ ክንዓቢ፣ ብክልቲኡ ምስ ኣምላኽ ክንሓብር እዩ ኣምላኽ እንታይ ዝደልየና? ዝደልየና። በዚ ኢና ድማ ንኣምላኽ ምስ ኣምላኽ ዘለና ፍልጠት፣ ምስ ኣምላኽ ዘለና ሕብረት እናዓበየ ዝኸይድ። ስለዚ እቲ ዝተምሃርናዮ ቃል ድማ ክንገብሮን ክንካፈሎን ድማ ድልዋት ክንከውን ይግብኣና። ኣብ መወዳእታ ድማ እንታይ ኢሉ መጽሓፍ ቅዱስ? ከይባተኹም እንታይ ግበሩ ኢሉ? ጸሎት ድማ ኣብ ኩሉ ቦታ ኮንካ ከም ዝጽልኻ ክንኣምን ይግብኣና። ከይባተኽካ ምጽላይ ማለት ብመንፈስ ምጽላይ ማለት መንፈስ ምስ ኣምላኽ ምዃን። ንኣብነት ወላ ሰቢኽካ ከለኻ ሲ ሰብ እንታይ ይገብር? ብውሽጡ እንታይ ይገብር? ነቲ ቃል እናጸለየ ዝቕበሎ ዘሎ ናቱ ይገብሮ ማለት እዩ። ኣብ ስራሕ እንዳጸለኻ ትሰርሕ፣ ኩክ ክትገብራ ከለኽን እንዳጸለኻ፣ እንዳዘመርካ፣ ከይባተኽካ ማለት ከይቋረጽካ ማለት መንፈስ ኣምላኽ ኩሉ ሳዕ ምዃን። ክትዝውር ከለኻ መንፈስ ኣምላኽ ስሙ እናጸዋዕካ እናዘመርካ ጸሎት እዩ። ከይባተኽካ ማለት ኩሉ ሳዕ ማለት እዩ። ኩሉ ግዜ ኣብ ናይ ጸሎት መንፈስ ምህላው፣ ምስ ጎይታ ምህላው፣ ከይባተኽካ 24/7። That's it። ካብ ትላንት ኣምላኽ ከይርሓቅካ ክትሰርሕ እንከለኻ ሲ መንፈስካ ድማ ንኣምላኽ እናቐናኻ ክትከይድ ከለኻ፣ ገለ ክትገብር ከለኻ። ስለዚ ከይባተኽካ ድማ ክንጽሊ ከም ዝግብኣና ድማ ቀዳማይ ተሰሎንቄ ምዕራፍ 5:17 ነጊርና ኣሎ። ክብሪ ንኣምላኽ ይኹን። በዚ ሕጽር ብዝበለ ህዱእ ዕለታዊ ናይ ጽምዋ ግዜ ብዝብል ክንውድእ ኢና። ዝመጽእ ብዛዕባ ቃል ኣምላኽ ጸሎት ዕሙቕ ኣቢልና ክንርኢ ኢና። ክብሪ ንኣምላኽ።